ሰላም፣ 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 ሰላም። ኣይ፣ ፍትው ፍትው እንተኢልና ናብ ካልኣይ ክፋል ኢና ንገይዞ ማለት እዩ። ናብዚኣ ቀዳማይ ትማሊ ማለት እዩ። ወል፣ ሰላም፣ ሰላም፣ ሰላም። ስቶፕ ሸሪንግ ገብራ። ኦኬ፣ ካብዚኣ ትምላእ ድሓን። ሰላም፣ ሰላም፣ እንቋዕ ድሓን መጻኹም። ከመይ ኣለኹም? ከመይ ውዕልኩም? ከምቲ ልሙድና ለንቀነ ብዘይ ምቁራጽ ነምጽኦ ዘለና፣ ሎሚ ኸኣ ካልኣይ ክፋል ናይታ ትማሊ ዝኸድናያ ኣርእስቲ ኢና ክንምሃር ማለት እዩ። ከምቲ ዝረኣኹሞ እቲ ኦል ኦቨር እቲ ርእስቲ ንዊሕ እዩ፣ ብሓደ ሳብ ክትውድኦ ይከኣል እዩ፣ ግን ኣትሊስት እንዳ መቓቐልካ ክንከዶ ደስ ይብለኒ። By the way ካብዛ ንእሽተይ ሙዚክ እንታይ ወሲድኩም ካብዛ ሙዚቃ? I know that እቲ ቀንዲ እቲ ንእስነት እዩ። እቲ ሎሚ እንተዘይዓይኻ ፅባሕ ንግሆ እንታይ የጋጥመካ ኣይትፈልጥን ኢኻ። እንታይ እየ ዝብል ዘለኹ? ካብ ንእስነትካ ጀምሮ ነቲ ወፍሪ my friend። ብንእሽተይ ኮለኻ ምፋር ጀምር፣ ኢንቨስትመንት ጀምር። That's the goal። ስለዚ ኣብዚኣ ሕጂ ትሰርሓ ዘለኻ፣ ኣብዚኣ ሕጂ ትጎያ ዘለኻ፣ ፅባሕ ናብ 50 ናብ 60 ናብ ገለ እንተበፂሕካ ክንዲ ኣይትጎይን ኢኻ። ስለዚ ሕጂ እንተተኺልካያ እታ መትከል፣ እታ ስራሕ፣ እታ ኢንቨስትመንት፣ እታ ኣካውንት ናይ ብሮከሬጅ ኣካውንት፣ then እንዳዓበየት ከም ትኸይድ ከምቲ ዝሓለፈ ዝረኣናዮ ኩሉ ሻዕ እውን ብሕጂ ንሪኦ እቲ ፎካስና ንሱ እዩ። ደስ ዝበለትኒ ዓንተቦ ቴክስት ነይራ ናይ ሓደ ኮመንት ዝገበራ፣ ዝፋን ይመስለኒ። ሞስትሊ ፎካስ ናይ ንእሽተይ ጎስጋስ ምግባርካ ፅቡቅ ኢሉ። የስ፣ ብዙሕ ኣብ ኤዱኬሽንን ኣብ ኢንቨስትመንትን ዘድልዮ ዘሎ ኩነታት ክሳብ ዝኾነ ኣብኡ ፎካስ ንገብር ኢና። ቴንክ ዩ እቲ ናይስ ዝኾነ ኮመንት ማለት እዩ። ሶ ናብታ ክፋልና ክንመፅእ ኢና። ሳልሳይ ክፋል ከዓ ክትህልወና እያ ኣብዛ ናይ ባጀትን። እታ ሳልሳይ ክፋል ፍልይ ዘብላ እንታይ እዩ? ሞስት ፕሮባብሊ ናይ ኤክሰል እያ። ብዛዕባ ኤክሰል ክብል ከለኹ እቲ ናምበርስ ቁፅርታት ኢና ክንእቱ ማለት እዩ። ደስ ትብል ዳታ እያ፣ ሚስ ካይትገብርዋ። ሳልሳይ ክፋል ሜቢ ፅባሕ ወይ ድሕሪ ፅባሕ ነምፃ ኢና ማለት እዩ። ሎሚ ግን ናብታ ካልኣይ ክፋል ክንቅፅላ ኢና። ከምቲ ልሙድ ብሓባር ንኹን፣ ሕቶ ተሊና እውን ንቐፅል። ኦፍ ኮርስ ደሓን ነዚኣ ባጀትን ትብል ላይፍ ጉዳይ ኣብ ክልቲኡ ፌስቡክን ኤንድ ዩቱብን፣ እቲ ደሓር ዝመፅእ ግን ሞስትሊ ኣብ ዩቱብ ክኸውን እዩ ማለት እዩ። ገለ ሰባት ተቃዊሞም ኖ ኣብ ዩቱብ ፌስቡክ ዋላ ግበረልና ገለ ዝበልኩም ብውሽጢ ነርኩሞ ነዛ ባጀትን። Yes, we'll do that። ኩሉ ሻዕ እንታይ እቲ ስራሕ ላይክ ኩሉ ሰብ ዝዓግበሉ እዩ ጥራሕ። I don't mean ዩቱብ ከይዱ ካልእ ከይዱ ካልእ ይኮነ፣ ኩልና ንዓግበሉ ስራሕ ጥራሕ ይኹን። ሶ ናብታ ልምድ ናብታ ሸር ክመፅእ ማለት እዩ። ኩሉ ሻዕ እቶም ሳብስክራይብ ዘይገበርኩም እዚኣ ሓበሻ ኤዱኬሽን እያ። ኣብዚ ክነምፅእ ከለና ሕጂ እውን ብዙሕ ክነምፅእ ኢና። ሬጉላር ሃይስት ክላስ ናይ ቁፅሪ፣ ናይ ሕሳብ ክኢላታት ናይ ኬሚስትሪ ተረኪብና እውን ፊዚክስ ተረኪብና እውን ዝምህሩ ክመፅእ እዩ። ሞስትሊ ግን ኣብዚ እቲ ኣነ ዝብሎ ብዛዕባ ፋይናንስ፣ ኣካውንቲንግ ኤንድ ኢኮኖሚ እዩ። ካልእ እውን ሬጉላር ኤዱኬሽን ኣብዚ ከነእቱ መደብ ኣለና። ስለዚ ሳብስክራይብ ዘይገበርኩም ሳብስክራይብ ግበሩ። ናብታ ትቕፅል ኢና ክንቅፅል ማለት እዩ። That's it። ናብ ሸር ፈርስት። ግርም ኮነ። ኦልራይት፣ ክምለሳ ኣገን። ሶ እዚኣ እታ ዌብሳይት። እቶም ሳብስክራይብ ዘይገበርኩም ፕሊዝ ሳብስክራይብ ግበሩላ። ብዙሕ ዝኾነ ዓይነት ኮንተንት እያ ክነምፅእ ኣብዚ ማለት እዩ። ኤዱኬሽናል ኮንተንት ክሳብ ዝኾነ ብዙሕ ኢና ክነምፅእ። መርሓባ ኤንድ ዌልካም። ሳብስክራይብ ነዚኣ ሞር እንድሕር ኣዕቢና ናይ ኩልና ትምህርቲ እያ። ክኢላታት ተሊኹም ክንምህርና ዝበለ እውን you welcome to do that ማለት እዩ። ፊዚክስ ድዩ፣ ኬሚስትሪ ድዩ፣ ማትስ ድዩ፣ whatever it is። I mostly focus ናይ ኤዱኬሽን ዝብል ዕላማ እዩ። ቁሩብ ክትዓቢ እሞ ክትዓቢ መደብ ኣሎ ማለት እዩ። ናብ ፍሉይ ዝበለ ኣገባብ ክትከይድ እቲ መደብ። ስለዚ እቲ ኣነ ዝብሎ ላይክ ኩሉ ሻዕ ዝብሎ እቲ ናይ ፋይናንስ፣ ኢኮኖሚ ኤንድ ኣካውንቲንግ እዩ። እቲ ካልእ ግን ብዙሕ ፊልድታት ክመፅኦ ተስፋ ንገብር። ሶ ከምቲ ልሙድ ናብቲ ናተይ ስክሪን ኣለሃኒ በዚኣ ታፕ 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 በዚኣ ዘምፃ ፒሮ ዝፅሕፈላ ጭሕግገላ እያ። ናብኣ ክመፅእ እየ። ሶ ባጀቲንግ፣ ኦኬ፣ ኩሉ ሻዕ ርኢና ኢና። ቀዳምነት ክንፈልጦ ዝግባኣና ገንዘብ ብዙሕ ክንዲ ዘእተና ኣይኮነን። እንታይ ደኣ እቲ ሰሪሕናዮ ዝመፃና ገንዘብ ከመይ ጌርና ንቋፃፀሮ እያ ተቐንዲ ኣታዊኡ ከመይ ጌርና ንቋፃፀሮ እያ። ስለዚ 50,000 እቱ 100,000 እቱ ይኮነን ትሕቶ። እቲ 50,000 ዘእተኻዮ እንድሕር ብ30,000 ክትነብር ክኢልካ 20,000 ኤክስትራ ኣለካ። እቲ 20,000 ናብ ወፍሪ ድዩ ናብ ሴቪንግ ይኸይድ ማለት እዩ። 100,000 እቱ 100,000 እቲኻ እንድሕር 80,000 ብምሉእ ወፃኢ ጌርካዮ 20,000 ከዓ ናብ ወፍሪ እንተጌርካዮ ከዓ መርሓባ ኮነ ማለት እዩ። ሶ 50 እቱ 100 እቱ 200 ይኽቱ ክንደይ ኢኻ ንስኻ ክንደይ ባጀትኻ ናብ ወፍርን ናብ ሴቪንግ ጌርካ ዘለኻ? ምክንያቱ ኣምፂኻዮ እንድሕር ስትሬት ተውድኦ ኮንካ ኣምፂኻዮ እንድሕር ኣብ ወርሒ ዝውዳእ ኮይኑ ዳስና ይትረፍካ 100 200 ምእታው ማለት እዩ። ዋይ ደኣ ንዑ ትርህፅ። ስለዚ እታ ቀንዲ ንሳ እያ። ከምታ ትመል ዝበልናዮ ክልተ ነጥቢ ከይትርስዖን ወይ ወፃኢታትካ ቀንስ ወይ ኣታዊታትካ ከዓ ወስኽ እያ። ዳስ ኢኮኖሚ ማለት እዩ። ወፃኢታትካ ተቐኒስካ ኣታዊታትካ ዓብዩ ኣሎ ማለት እዩ። እንድሕር ኣታዊታትካ ኣዕቢኻዮ ከዓ ከምኡ ወፃኢታትካ ከዓ ክትቅንሶ ከዓ ላይክ ስቲል ኣታዊታትካ ከዓ ይዓቢ ኣሎ ማለት እዩ። እቲ ፎካስ ክንደይ ገንዘብ ኣብ ጅባኻ ጌርካ እዩ። ሶ እዚኣ ፓይ ነህትልኩም ኣንተ በ ስራሕ ኣርፊደ እዚኣ ፓይ እዚኣ 10 ፐርሰንት፣ 20 ፐርሰንት፣ 70 ፐርሰንት ትሪእዋ ኣለኹም። እቲ ስርዓታት ናይ ቅርሺ ወይ ከዓ ናይ ገንዘብ ኣብ ፋይናንስ ክንምሃሮ ከለና እዚኣ 50 30 20 እያ። ካይንድ ኦፍ ስዊች ኣብ ቁሩብ ኣነ ስዊች ገይረ ዘለኹ ማለት እዩ። ሶ ኣብ ፋይናንስ 50 30 20 እዩ ዝበሃል። ሩል ኦፍ 50 30 20። እቶም ፋይናንስ ተምሃርኩም ኮንፊውዝ ኣይትኾኑ። So this is a little switch ማለት እዩ። ቀያይረ ኣለኹ ንእሽተይ። ሶ እንታይ እየ ገይረ? እዛ ፓይ እዚኣ እንታይ ኢና ንገብራ ዘለና? 70 ካብ ሚእቲ ኣታዊኻ ወፃኢታት ግበሮ ንዝኾነ፣ እዚ ባክ ፍሮንት ንዝኾነ ኤቭሪቲንግ። እቲ 20 ካብ ሚእቲ ወፃኢታት፣ እቲ 20 ካብ ሚእቲ ከዓ እንታይ ግበሮ? ናብ ወፍሪ ስደዶ። እቲ 10 ካብ ሚእቲ ከዓ እንታይ ግበሮ? ናብ ህፁፅ ኩነታት ንኢመርጀንሲ ግበሮ። ስለዚ እቲ 70 ከም ዝሪኦ ዘለና እንድሕር በቲ 70 ክትነብር ክኢልካ that's the best። ምክንያቱ 30 ተርፈካ ኣሎ። እቲ 30 ፐርሰንት ቲንክ ዳት ኣብ ክላስ እንዳተምሃርና ፕሮፌሰር ናህና እንታይ ገርና መሲልኩም? ብዛዕባ እዚ ባጀት እንዳምሃረና ከሎ ኣሜሪካን ወይስ ኢሉ እንድሕር 10 ፐርሰንት ሴቭ ገይሮም they are happy ኢሉ። ስለዚ ኣዝ ፋይናንስ ተምሃሮ ኢሉ፣ ኦኬ፣ ከም ናይ ፋይናንስ ተምሃሮ ፑሽ ዮርሰልፍ 30 ፐርሰንት ገንዘብኩም ሴቭ ኢሉ እዩ ዝምህረና ንሱ። እቲ ወፍሪ ግበርዎ ኣይብሉኻን እዮም። ሞስትሊ ብዛዕባ ወፍሪ ገለመለ ኣይምህሩኻን እዮም። ኦፍኮርስ ትምሃር ካስታ ገለመለ ንትንክፎ ኢና ንምሃር ኢና፣ ግን ብዝተኻለ መጠን ብ70 ፐርሰንት ንበሩ እዩ ዝብል። ሶ ኣብኡ ኣብቲ 70 ፐርሰንት ንበሩ። ሕጂ ብዙሓት እንታይ ይብሉ እቲ ክላስ ወይ ሞስትሊ ደቂ ዝዓዲ ፀዓት ሃው ከመይ ጌርና ንነብር? ከመይ ጌርና ብ70 ፐርሰንት ደኣ ክንነብር? ክንድዚ እንዲ ኣነ ደሞዘይ ከመይ ገይረ ይነብር? ኣነ ክንድዚ ገዛ ክራይ እንዲ ዝኸፍል ኢልካ ሕጂ እቲ ክላስ ናይ ክትዕን ናይ ሞጎትን ተቐይሩ ማለት እዩ። ሶ ተሰንጥረጭ ከምዚ ኣይኮነን። ሕጂ እንታይ እዩ ዝብል ዘለኹም? The focus እንድሕር if you push that ናብዚኣ እንድሕር መፂኻ ንስኻ ብ70 ካብ ሚእቲ እንድሕር ክትነብር ክኢልካ መንበሪኻ። ኦፍኮርስ ትማሊ እንታይ ኢሉ ሓደ ቴክስት ገይሩለይ ኣብቲ ፅሕፍቲ፣ ሓዊልናያ እንዳ ያ ኩሉ ክሕውል ይኽእል እዩ እኮ። እወ ንሕና ከም ሓበሻ ክንሕውል ንኽእል ኢና። ኣበይ ጥራሕ ክንጥንቀቕ ንኽእል ኢና? ስድራ ኣለውና። ንሕና ከዓ ካብቶም ፀዓዱ መዓልታዊ ስፐንድ ዝገብርዎ ገንዘብ ኣብ ዝኾነ ሬስቶራንት እንዳኸዱ፣ ኣብ ደገ እንዳበልዑ፣ ቫኬሽን እንዳኸዱ፣ ኣብኡ ከዓ ንሕና ሴቭ ክንገብር ንኽእል። ኦፍኮርስ ወለድና እሞ ወለድና እዮም፣ ሓላፍነትና እዮም ማለት እዩ። እዚ we are not lucky፣ ዕድል ኣይገበርና ንሕና። ተፅዕኖታት ከም ዘለና ናይ ኩልና ንፈልጦ ኢና። ሶ እዚ ከዓ ሓደ ኤክስኪውዝ ክንገብሮ ኣሕዋት ኣነ ኣይደልን እያ። We don't want ምክንያት። ኣብዚ እንታይ ኢና ኢልና? ኣብዚ እውን ይሓፅረካ እንድሕር ኮይኑ ንስኻ ጥራይ ተበገስ፣ ንስኻ ጥራይ ስራሕ እምበር ሳይድ ሃስልስ ወገናዊ ዝኾነ ስራሓት ኢልና ኣብ ሓደ ቪድዮ ጠቒሰ ኣለኹ ኣሕዋት። ላይክ እንድሕር ምእኻል ስኢኑካ ትሰርሖ ዘለኻ ሲ ብካልእ ወገን እውን ካልእ ስራሓት ከተምፅእ ከም ትኽእል ኢና ተዛሪብና። ስለዚ ንስኻ ኦልሞስት 40 ሰዓት ሰሪሐ ኣነ ዝኣቱ ቴልካ፣ like my friend, you are working ካብ ሰዓት 9 ክሳብ ሰዓት 5 ኢኻ ጥራሕ ትሰርሕ ዘለኻ from 9 to 5 p.m. No, it doesn't, it doesn't. ትማሊ እውን ጠቒሰ ነይረ። ካብ ሰዓት 9 ስጋብ ሰዓት 5 ንሓሙሽተ መዓልቲ ሰሪሕካ ወይ ከዓ 40 ሰዓት ኣብ ሰሙን ወላ ሓንቲ ክትገብር ኣይትኽእልን። It's already back this 10 years ago ከምኡ ነይሩ። 10 ዓመት፣ ቅድሚ 10 ዓመት ኣብ በዓል USA ንበሎ ኣብ ዝኾነ ከምኡ ነይሩ። ምክንያቱ በዚ ካብ ሰዓት 9 ክሳብ ሰዓት 5 ተእትወን ኢንካም ክትነብር ትኽእል ኢኻ፣ ወፃኢታትካ ኩሉ ክትሽፍኖ ትኽእል ኢኻ። ሎሚ ግን ጠቕላላ ክትገብሮ ይትኽእል ኢኻ። ምክንያቱ what? Inflation, right? ዝቕባበ things፣ ነገራት ከቢሮም፣ ነገራት ሃይ ኮይኖም፣ ነገራት ሃይ ኮይኖም፣ ነገራት። Yes, it's even keep going ኣሕዋት። እዚ ዝምለስ ካይመስለኩም፣ it's keep going. That how economy works. ሕጂ በፂሕዎ ዘሎ ፕራይስ፣ ለሰይ ሕጂ በፂሕዎ ዘሎ ዋጋ ፕራይስ ንታሕቲ ክወድቕ ይብሉኻ። ንታሕቲ ኣይኮነን ክወድቕ። እቲ ኢንፍሌሽን ሃይ ዝገብሮ ዘሎ፣ እቲ ናይ ዝቕባበ ሞር ዝውስኾ ዘሎ ጥራሕ ክቕንስ እምበር እቲ ኔቸር እዩ 2 ፐርሰንት ነገራት እንዳወሰኸ ክኸይድ ኣብ ዓመት ኔቸር እዩ። ዲኢንፍሌሽን፣ like for example ዲፍሌሽን ተተራእዩ፣ ዲፍሌሽን ማለት ክራሽ ተተራእዩ፣ ክራሽ ክረአ ይኽእል እዩ። ክራሽ ከዓ ጥዋዕ ክብል ይኽእል እዩ። Then ጥዋዕ ምስ በለ ሕዛ ጥራሕ ነታ ክራሽ ዝነውሐት ክራሽ ዝረኣናያ እኮ 12 years፣ 12፣ sorry፣ 18 months ኢና፣ 2008 ማለት እዩ። ን18 ወርሒ ክራሽ ርኢና ኣብ 2008፣ እታ ዝነውሐት ክራሽ ሃውሲንግ ክራሽ ማለት እዩ። ስለዚ እታ 18 ወርሒ እንድሕር ተኣሰትካ እንታ ዘገዛእካያ ነገር እንድሕር ሒዝካያ ዓቂብካያ ናብታ ዝነበረታ ፕራይስ እያ ትምለስ። እዳ ዝማረር ሶ ይጎድል ኣይኮነን ነገራት፣ ምክንያቱ እቲ ዝቕባበ ዘምፅኦ ይውስኽ ጥራሕ እዩ። እዛ ኮንሰፕት ክትሕዝዋ ደስ ዝብለኒ ብጣዕሚ፣ ምክንያቱ እቲ ቫሊ እቲ ነገራት እንዳወሰኸ ስለ ዝኸይድ ክራሽ ኮይኑ ክሓስረልካ ኣይትፀበ። ብሓደ ሰብ ኣታዊ ንስኻ ክትነብር ኣብ ዘይትኽእለሉ ግዜ ኢና በፂሕና ዘለና። እምበሺ እንዳገደደ እዩ ክመፅእ። ናይ ትማሊ ክደግማ እየ። ሎሚ ኣሜሪካን ድሪም ዝበሃል ከምፃ እየ፣ ባይ ዘ ወይ 60 ሚኒት ትብል ኣብ ናይ 60 ሚኒት ኒውስ ኣምፅኦማ ነይሮም። ከምፃ ክረኽባ እታ ቪድዮ ሓደ መዓልቲ ዝኸሪኦኩም። እንታይ ኢሉ ሓደ ኢንቨስተር ልዕሊ 3 ቢልዮን ዝውንን እዩ ማለት እዩ። እሱ ኣብ ወርሒ ብዝተኻእለ መጠን ካሒሱ ስጋብ 30,000 ይኸውን ገዛውቲ ክሰርሕ እዩ ኣብ ዓመት። ምክንያቱ ንዝካረ ጥራሕ ክሰርሕ ክገዝእ ጥራሕ። ምክንያቱ እቲ ኣሜሪካን ድሪም ንብሎ፣ እቲ ኣሜሪካን ድሪም ገዛ ምግዛእ እያ ማለት እቲ ገዛኻ ገዚእካ ክትውንኑ፣ ምክንያቱ እሳ እታ ዝዓበየት ወፃኢታትካ፣ ካልእ ዋላ ሓንቲ ፀገም የለን። እሱ ዝበሃል ዳርጋ ሰብ ክበፅሖ ከም ዘይክእል ግምታት ገይሩ ኣሎ ማለት እዩ። ብሓደ ኣታዊ ይኹን ብሓደ ሲንግል ይኹን ላይክ ብክብድ ዝበለ እዩ በሃላ እዩ። ኢንቨስተርስ፣ እዞም ዓበይቲ ቢሊዮነርስ they know that things are switching ማለት እዩ። ስለዚ ኣብዚ እንተነቢርካ ኣብዚ ቆቋሕ ዘሎ ገንዘብ ኣዋፍር ቀፅል ማለት እዩ። ንኣብነት ብቁፅሪ ምፂና ኣለና። ኣታዊኻ ለሰይ 6,000 ንበሎ። ኦኬ፣ 6,000 ኣታዊኻ እንድሕር ኣልዩ ካብዘን 6,000 ኣብነት ሂበ ዘለኹ እዚ ዳዝም 6,000 ዘይክኸውን ይኽእል እዩ፣ 4,000 ክኸውን ይኽእል እዩ፣ 3,000 ክኸውን ይኽእል እዩ፣ ዋላ 5,000 ክኸውን ይኽእል እዩ፣ ዋላ እውን 2,000 ክኸውን ይኽእል እዩ። ማዕረ ኣታዊኻ 2,000 እንድሕር ኮይኑ ከዓ ብኡ ክትነብር ኣለካ። Live below your means ማለት እዩ። ሶ ተእትዎ እዚ ዳዝም ማረ ተእትዎ፣ ግን ንስኻ ከም ኣብነት 6,000 ኢልና ኣለና። ናይ ክልተ ስድራ ቤት ናይ ላይክ ሰብኣይን ሰበይትን ንበሎም። በዘን 4,200 ክትነብር ኣለካ እያ። ብዓይኒ ትምህርቲ ንምሃራ ዘለና ሎማዓንቲ እዚኣ። ዝኾነ ወፃኢኻ ክስቱሞ በል፣ ቁንጣብ በል፣ ጨርቂ በል፣ መግቢ በል፣ ወርቂ በል፣ ትኽፈል ገዛ ክራይ በል፣ ትኽፈል ሞርጌጅ ተሊካ በል፣ ናይ መኪና በል፣ ናይ ነዳዲ በል፣ በዚአን ክትነብር እንተኽኢልካ ኣንበሳ ኢኻ ንስኻ። እቲ 20% ወይ ከዓ 1,200 ከዓ እንታይ ግበሮ ማለት እዩ? ናብ ወፍሪ ግበሮ። ሶ ክንድዚ እንድሕር ኣፊርካ ኣብ ወርሒ my friend within a short gonna be a millionaires ማለት ኣብ ሓፂር you can own a million። ሶ ኣበናይ ተዋፍሮ፣ እንታይ ትመርፅ፣ ናበይ ኢኻ ቢዝነስ ትሕሸካ ወትኤቨር፣ እዚ ኩሉ እንመሃሮ ዘለና እዩ። ሞር ኣብቲ ናይ ኢንቨስትመንት ብዙሕ እውን ፎካስ፣ ብሕልፊ ናይ ቢዝነስ ብዙሕ ፎካስ ገብረ ክንመፁ ኢና ማለት እዩ። ኣይዲያስ፣ ቢዝነስ ኣይዲያስ ክንመፁ ኢና ድሓን። ስለዚ ኣብ ወርሒ እንድሕር ክሳብ 1,200 ከተዋፍር ክኢልካ፣ ዳዝም ማተር ኢቨን 200 ካንስል ግበሮ፣ 200 ካብኡ ንስድራኻ ዋላ ስለ 1,000 ቅርሺ ዋላ እንተወፊርካ that's the best። Big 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 ኢንቨስትመንት እዩ። እዚ 10% ሪተርን እንድሕር ረኺብካሉ ኣን ኣቨረጅ፣ ናብ ካልኩሌሽን ሕጂ ክኸይድ ኣይደልን እምበር ናብቲ ካልኩሌሽን እንተንኸይድ ነርና ዩል ሰርፕራይዝ ማለት እዩ። ሶ ነዚኣ እታ ወፍሪ እያ። ኣብ ወርሒ let me back this, let me, well, let's do this. Okay, let me continue. Sorry. ንቐፅላ ድሓን። ኦኬ፣ እንድሕር 600 ከዓ ኣለካ ኮይኑ፣ you know what? ነታ 1,000 ቅርሺ ኢና ኢልና ዘለና። ኦኬ፣ stop this. ኦኬ፣ screen lock investor calculator። ነታ 1,000 ቅርሺ ንምምፃእ እየ ዝኸይድ ዘለኹ ኣነ። ላይክ ኩሉ ሻዕ ካልኩሌተር እዚኣ ካልኩሌተር ነት። እስኻ ክሳብኡ እንድሕር ኢንቨስት ጌርካ ለሰይ ብ1,000 ቅርሺ ጀምሮ። 1,000 ቅርሺ ሓንቲ ወርሒ ጀምራ። ን20 ዓመት ቀፅሎ። ፕሮባብሊ ላይክ 30 ዓመት ክንብሎ ኢና ድሓን። 10% ተመላሲ ግበረሉ። እዚኣ ሲምፕል እዚኣ። ሶ ኣንዋሊ ዘይኮነ ኣነ ማንዝሊ ከዓ 1,000 ቅርሺ የእቱ። End of the month. Calculate this money ኣሕዋተይ። Can you imagine? 2.2 million. So on average, any ኣነ ቢዝነስ ወይስ ኣይኮንኩን ዘለኹ፣ on average S&P ወይ ከዓ ስታክ on average 10% ኣሎ a year። ብውሑድ እዩ ኣነ ከይደ ዘለኹ። So ዝወሓደ ኣነ ከይደ ዘለኹ። ስለዚ ንስኻ 1,000 ቅርሺ 1,000 ቅርሺ እንድሕር ናብኡ ክትከይድ ክኢልካ፣ ገንዘብ ኣለካ፣ ዓቕሚ ኣለካ፣ እቲ ካልእ ካቨር ትገብሮ ኢኻ። So you can have, my friend, 2.2 millions. Oh no፣ ደስ በለ፣ why not? ነዚ 1,000 ቅርሺ ዋላ ሳይድ ሃስል ክድ ወገናዊ ስራሕ ከድካ ዲ ገለ ከድካ እንድሕር ከድካ ን30 ዓመት። No, okay, how about this? I don't push you hard. 500. Still like 1.1 million. So 1 ሚሊዮን ንጥረትኻ እኹል እዩ። 6,000 እንድሕር ተእቱ ኣለኻ ንስኻ ወርሒ ብ4,200 እንድሕር ክትነብር ትኽእል ኮንካ፣ ናይ ሞርገጅካ ንበሎ 2,000፣ ዋይ ገዛኻ ዋላ ስሞል 400 300 ሂብካ ትገዝኣ፣ ናይ ሞርገጅካ 1,000፣ then ከምዚኣ እንዳበልካ ንሓደ 30 ዓመት እንድሕር ተዋፊርካ፣ ሲምፕል ኢዚ እታ ትሰርሓላ ዘለኻ ስራሕ እንዳሰራሕካ ከምዚኣ እንዳገበርካ ሲ you can have this much money ማለት ኢና። So let me back to my tracking ማለት እዩ። So this is the way it is. Okay? This is how it works. This is how they are millionaires and change millionaires. እንተሪኢኹሞም ኣብዚ ብውሕድ ገንዘብ ብ50,000 ብገለ ዝነበሩ ኣብዚ ብግዜ ናይ ኮቪድ ናይ 2020 ዝነበረ ገንዘብ ፕሪንት ክገብር ከሎ፣ I know that ኒውስ ዝብልዎ ዝዛረቡ ብ50,000 ብ100,000 ናብ ሚሊየንስ and ሚሊየንስ ኣትዮም ኣብዚ 3 ዓመት ማለት እዩ። ምክንያቱ ገሊኡ ክሳብ 200 ሪተርን ዝገብር ነይሩ፣ 200 ፐርሰንት ሪተርን ዝገበረ ነይሩ ማለት እዩ። So if you lucky እቲ ማርኬት ከዓ እንተፅኒዕካዮ ማለት እዩ። ኣይ ተሳልሰይቲ እንታይ ኢና ኢልና? 600 ቅርሽኻ ሴቭ ግበራ። 600 ቅርሺ ኣብ ሃይ ይልድ ሴቪንግ ክትከውን ኣለዋ። ኣብ ሃይ ይልድ ሴቪንግ ክብል ከለኹ ምክንያቱ ኢንተረስት ሬት ክትረኽበላካ ክሳብ 2 ፐርሰንት ሚኒማም። እዚኣ ንምንታይ? ንኢመርጀንሲ ኣሕዋት። ንሳ ከዓ ክሳብ ክንደይ ሒዛ? ወይ ክሳብ 6 ወርሒ ዘሎ ወፃኢታትካ ወይ ከዓ ክሳብ 12 ዘሎ ወርሒ ወፃኢታትካ። እንታይ ኢና ንመሃሮ ኣብቲ ክላስ? ካብ 6 ክሳብ 12 እዩ ዝብል ዘሎ ወፃኢታትካ። ናይ 6 ወርሒ ዘሎ ወፃኢታትካ ናይ ብሽን 4,200 25,000 ኣለኻ። እተን 25,000 እንተ ሒዝካ ኣብታ ሃይ ይልድ ሴቪን፣ ካልእ ዝተረፈ ገንዘብካ ናበይ ኪድ? ናብቲ ኢንቨስቲንግ። እዚኣ እንተ ሒዝካ ኣብ ክንደይ ሓዛ? ዋላ 2 ዓመት ንበላ፣ እዚኣ 2 years ሓዛ። ድሕሩ እቲ 600 ቅርሺ ናበይ ኺዶ? ናብ ወፍሪ ኺዶ፣ ወስኸሉ ነዚ። ኖ፣ ኣነ ሴቭ ክኸውን ናይ ዓመት ክሕዝ እየ ተልካ፣ ናይ ዓመት ኢመርጀንሲ ላይክ ትሓምም፣ ቆልዓ ሓምም፣ ኢዱ ይስበር፣ ካልእ ይስበር፣ ስድራኻ ኢመርጀንሲ ይደልዩ፣ ገለ መለ ብዙሕ የጋጥመካ። ካሊእ ናይ ዓመት ክሕዝ እየ፣ ናይ 50,000 ኣከባቢ ተሒዝካ ኸ፣ ኦኬ፣ 50,000 ምስ ኣቐድካ ሜቢ 3 ዓመት ትወስደልካ ትኽእል እያ ንዓ። ደን ካልእ ድሓር ንዑ ምስ ወዳእካ ናበይ ክዶ? ናብቲ ናይ ወፍሪ፣ ናብቲ 20 ፐርሰንት ዘሎ፣ then add 10 percent, so you will have 30 percent, my friend. ሽዑ 30 ፐርሰንት ንግበሮ፣ like 25 ፐርሰንት እንድሕር ኢንቨስት ክትገብር ክኢልካ፣ that is the best, the best, the best ማለት እዩ። So እዚኣ 50 30 20 እዩ ኣብ ፋይናንስ፣ ግን I just switch it a little bit. እዚ ክልቲኡ ዳርጋ ሓደ እዩ። ኣብ 70 እትየ ዘለኹ፣ instead of 80 70 ገይረ ኣለኹ ማለት እዩ። That's kind of a little trick ክገልፃ እየ ኣብዚኣ ሕጂ እውን። So ነዚ ኢዚ ብኸመይ ማነጅ ክትገብሮ ትኽእል ኣሕዋት? ምናልባት ንብዙሓት ኣለዉ ዘሸግረኩም ክህሉ ይኽእል እዩ። ኖ፣ ኣብታ ሓንቲ ኣብ ባንክ፣ ኣብ ዋን ባንክ፣ ኣብ ሓንቲ ባንክኻ ኣሜሪካን ባንክ እንድሕር ኣሊኻ ንኣብነት ኣብኣ ሰለስተ ኣካውንት ክፈት። እተን 70 ፐርሰንት ሜን ቸኪንግ ግበራ ናብዚኣን፣ እተን 20 ፐርሰንት ላይክ ሰከንድ ቸኪንግ ግበራ፣ እተን 10 ፐርሰንት ሃይ ይልድ ሴቪንግ ማለት እዩ። ሕጂ እንታይ እዩ ዘለኹ? ኣብ ዋን ኣካውንት you can name this. Let's say እንታይ ክትብሎ ትኽእል ኢኻ? ነዚ ኔም ክትብሎ ትኽእል ኢኻ። እንድሕር ንስኻ ኣማኑኤል ኮንካ ኣማኑኤል ናምበር 1 ክትብሎ ትኽእል ኢኻ። ኣማኑኤል ናምበር 2 ክትብሎ ትኽእል ኢኻ። ኣማኑኤል ናምበር 3። ስቴፕ ደረጃ እንድሕር ሒዝካዮ ኣብታ ምስ መጻተን ቸካ እታ 6,000 ዶላር ምስ መጸት ኣብ ወርሒ ኩለን ናብዚኣ ከምዚኣ ገረን ይዝርግሓ በቦትአን ማለት እዩ። በቦትአን ይኣትዋ ኣለዋ። So ኢዚ ሃስል የብልካ ንዓኻ። ኢዚ you can just manage it ማለት እዩ። ሕጂ ኣብዚ ምናልባት let me change my color, I think so. How about this? All right, this is better. ኣብዚ ምናልባት ከምዚ ፊ ገለመለ ባንክታት ፊ ካይትኸፍል ተጠንቀቕ። እንታይ እያ ንስኻ ናብ ኣካውንት እንድሕር ኣድልየካ ኮይኑ ሲ ሰለስተ ኣካውንት ግበሩለይ፣ እቲ ሓንቲ ናምበር 1፣ ናምበር 2፣ ናምበር ገለ ግበሩለይ ተልካ። Then ሽዑ እዚኣ ነዚኣ እንታይ ትገብር ኣለኻ? ኣውቶማቲክ ናበይ ትኸይድ? ናብቱ ናይ ኢንቨስቲንግ ብሮከጅ ኣካውንት ዘለካ ካብኣ ኣውቶማቲክ እንታይ ክትገብራ ትኽእል ኢኻ? ነዚኣ ብዝተኻእለ መጠን ዋላ ነታ 1,000 እንድሕር ተፍራሊኻ ብዝተኻእለ መጠን ብ200 ቅርሺ ኣብ ሰሙን ሰሙናዊ እንድሕር ከይዱ the more ዶላር ኣቨሬጅ ዝበሃል ኣሎ ኣብ ትመሃሮ ማለት። ዶላር ኣቨሬጅ ማለት ንኣብነት ካብ ኣነ ኣብ ወርሒ ሓንሳብ ኣኪበያ ነይረ እታ 1000 ኣብ ወርሒ ኢንቨስት ዝገብራ ወይ ከዓ ኣኪበያ ኣብ ዓመት ኢንቨስት ዝገብራ፣ ዋላ መዓልታዊ ኢንቨስት ተገይረያ እታ ሊሚት ናተይ ኣብኡ ሴት ክገብሮ ይኽእል እየ። M1 ፋይናንስ ዝብል ኣሎ፣ ዝመሃርኮ ብዛዕባ እዚ ኣብ ናይ ፊደል ፋይናንስ እንድሕር ከይድኩም ኣብኡ ኣለኩም ከመይ ጌርካ ሴት ትገብሮ ማለት እዩ። ኣብዚ እውን ክንመፀ ኢና ድሓን ሓደ መዓልቲ፣ ወይ M1 ፋይናንስ ወይ ካልእ ኣካውንት ቀይርና። ኦልሬዲ M1 ፋይናንስ እኮ ኣብኡ ተጠቒሱ ስለ ዘሎ ኣገዳስነት የብሉን ምድጋሙ፣ ግን maybe we'll see what happen. So ሕዘኒ፣ ኢንስተድ ኦፍ ኣብ ወርሒ ኮፍ ኢልካ ፀኒሕካ 1000 ቅርሺ ብሓንሳብ ድሮፕ ትገብሮ፣ ሰሙናዊ ወይ መዓልታዊ እንድሕር ጌርካዮ is the best። ምክንያቱ ሎሚ ምስ ኣእተኻያ እታ ገንዘብ ቆፂራ ኣላ። ካብ ሎሚ ናብ ፅባሕ ናይ ሎሚ ዘሎ ኢንተረስት ክትካፈል እያ፣ ናይ ድሕሪ ፅባሕ ዘሎ ናይ ገለ ዘሎ። So ዶላር ኣቨሬጅ ይበሃል እዚ። ብዝተኻእለ መጠን ኢዚ ንዓኻ ፅፉፍ ንኾነልካ like ኣብ ሰሙን ኣብ ሰሙን ኣብ ሰሙን እንተጌርካ፣ like 53 ዊክስ ማለት እዩ ኣብ ዓመት ተዋፊርካዮ is the best። ወይ ከዓ ኣነስ መዓልታዊ እውን 10 ቅርሺ ወይ 20 ቅርሺ ክኸይድ ይኽእል እየ እንተልካ ከዓ that's okay, you can do that። ግን brokerage is easy to do weekly ማለት እዩ። ኣውቶማቲክ፣ no headache። ኤኒታይም ኬድካ ናብታ ናይታ ብሮከሬጅ ኣካውንትካ እንድሕር ደሊኻ ነዚ ኣውቶማቲክ ጸሊእካ you can stop it. There is some slash on and off ማለት እዩ። You can just put it off ማለት እዩ። How come that brokerage account ኣገዳሲ ከምፃ ድሓን ኣብዚ ኤክስፕሌን ገብረልኩም እየ ናተይ ሳምፕል ስለ ዘለኒ። So this is how. Alright, ናብ a little bit ናብቲ ናይ back to finance 50 30 20 ቁሩብ ክምፃ። እታ 50 ትበሃል ኩሉ ሻዕ እታ 50% ናትካ ኢንካም ናይታ 6000 ሲ ቁሩብ ክመቕላ ሕጂ ናብ 3000 ማለት እንታይ እዩ ዝብሎ፣ እቲ ሜይን ወፃኢታት ናትካ ማለት እዩ። ናብኡ ፃዮ ግሮሰሪ፣ ናይ ገዛ፣ ናይ ዝኾነ ዩቲሊቲስ፣ ናይ ነዳዲ፣ ናይ ኤሌክትሪክ፣ ትራንስፖርት፣ ናይ ኢንሹራንስ፣ ኣብዚ ኩሉ ኣውፃያ እዩ ዝብል። Just this is ኩሉ ሻዕ እዚ ከዓ ድሕሪ ታክሲ ከፊልካ ቀረፅካ ከፊልካ ትመፅእ ገንዘብ እዩ ዘሎ። ኢንካምካ 6000 እንድሕር ኮይኑ ንስኻ ኦልሞስት 7000 ገለ ከባቢ ዝኾነ ኣታዊ እዩ ዘለካ፣ ግሮስ ማለት እዩ። ኔት and ግሮስ ይፈላለዩ። ኔት, what I'm talking is net is the 6000። ግሮስካ maybe, I don't have the right calculation ሕጂ፣ ግሮስካ maybe 7000 ኣከባቢ ክኸውን ይኽእል። So እቲ 1000 ኣከባቢ ሲ it's going to social, yeah, Medicare and social supply and then your 401(k) ገለ መለ ተሊካ፣ whatever ናብ Roth IRA ናብ ዝኾነ ተሊካ ብኡ ዝኸይድ ገንዘብ ማለት እዩ። ኦኬ፣ ከባቢ 50% ናብ እንታይ እዩ ዝብሎ ዘሎ? ኒድስ። ዳቃል እዚኣ ኒድስ፣ ነቶም ኣገደስቲ ኣብ ህይወትና ክተርፉ ዘይክእሉ። ብዘይ ገዛ ክትነብር ኣይትኽእልን ኢኻ፣ ትካረ ድኻ ዘለኻ። ብዘይ ዩቲሊቲ ክትነብር ኣይትኽእልን። ዩቲሊቲስ ከዓ ማለት ነዳዲ በል፣ ሶሪ፣ ኤሌክትሪክ በል፣ ማይ በል፣ ካልእ ናይ ትራሽ በል፣ ናይ ገለ፣ ብዘይ ብኻ ክትነብር ኣይትኽእልን። ብዘይ ትራንስፖርት ከዓ መጓዓዚ ክትነብር ኣይትኽእልን። ብዘይ ኢንሹራንስ ከዓ ክትነብር ኣይትኽእልን። ኦፍ ኮርስ ኢንሹራንስ ላይፍ ኣለካ። ብዛዕባ እዚ ላይፍ ኢንሹራንስ ክመፅእ እዩ በይኑ ክነምፅኦ ኢና። ናይ ላይፍ ኣለካ፣ መኪና ኣለካ፣ ገዛ ኣለካ። ገዛ ተሊካ ተተኻሪኻ እውን ናይቲ ክራይ ኣለካ። This is insurance everywhere ኣሕዋት። It's of course you have to have it. ሕልፊ ኣብዚ ላይፍ ኢንሹራንስ if you invest that, not only ምስ መትካ፣ there is ways invest it as a whole insurance ዝበሃል ኣሎ፣ as investing insurance ዝበሃል ኣሎ፣ ኢንዴክስ ዝበሃል ኢንሹራንስ ኣሎ። There's a lot of insurances። ገንዘብ ትረኽበሉ ኢንሹራንስ ኣሎ። ኢቭን መሰዋፈርካያ እቲ ገንዘብ ከማን whatever ናብኡ ተእትኻዮ ከማን you can just get it as a cash። ከምዚ ናህካ ሎን ጌርካ ክትወስዶ ትኽእል ኢኻ ነቲ ኢንሹራንስ፣ ነቲ ገንዘብ እውን ክትጥቀመሉ ትኽእል ኢኻ። Life insurance is life insurance። በይኑ ኣርእስቲ ሒዙ ዝመፅእ እዩ ብዛዕባ ኢንሹራንስ፣ a lot of ማለት እዩ። I do all this፣ ዋላ እውን ተመክሮታት ስለ ዘሎ ከምፀ እየ ድሓን፣ ፀገም ዝበሃል ኣይኮነን። So ኢንሹራንስ ውሕስነት እዩ። እንታይ ኢለ ብቀዳማይ ቢዝነስ ክጅምር ድሕር ኮልካ፣ ምክንያቱ እታ ሳይድ ሃስል ብወገናዊ ስራሕ ዝበልኳ እንታይ እያ? ናይ ባዕልኻ ስራሕ ምስ ሰብ ተቆፂርካ ኮንካ ከማን ካብዛ 9 AM to 5 PM እንድሕር ምስ ሰብ ተቆፂርካ ትሰርሕ ኮንካ፣ እቲ ካልእ ትገብሮ ሳይድ ሃስል ናይ ባዕልኻ ግበሮ። 1099 ይበሃል ኣብ USA ፎርም ትረኽበሉ። So ንሳ እንታይ ኢለካ፣ ቁፅሪ ሓደ ኢንሹራንስ ናታ ክህልወካ ኣለዎ። Maybe ዝኾነ ሓደጋ ከይትገብር እሞ ሊያብሊቲ ከይትኸውን። That's well protection። ካልኣይ ከዓ as long as income split ናታ ከዓ LLC ዝበሃል ኣሎ። ኣየናይ ኩሉ ክንመፆ ኢና ማለት እዩ። ኣበየናይ ከም ንመፆ ጥራሕ ኢና እቲ ሽግር እምበር። So how to protect that ማለት እዩ። Whatever happen ናታ, if you have LLC, it does only on that. If you don't have LLC, LLC እንተዘይብልካ ኮይኑ ግን whatever happen ኣብኣ ኩሉ ናህካ ዘለካ ኣብ ገንዘብካ በል ካሽካ በል ገለካ በል ኩሉ ናትካ ኣዕኒካ ይኸይድ ማለት እዩ። So insurance is the most important. እዚአን ክተርፋ ዘይክእላ እየን። ክትቅንሰለን ትኽእል ዶ ንዝብል ሕቶ፣ maybe ኣብዚ ግሮሰሪ ገለ ናብቲ ትሕት ዝበለ ሕስር ዝበለ ክትከይድ ትኽእል ኢኻ። Don't buy junk food ዝብላዕ። Make sure that healthy ኩን። መጀመርያ መግቢ ክትበላዕ ኣለካ፣ ሓንጎልካ ፅቡቅ ክሰርሕ ማለት እዩ። So ግን healthy food ክትበላዕ ኣለካ። ሞርስ ተሪኢኹሞ እቲ healthy food ከዓ እቲ ኣሕምልቲ፣ እቲ vegetables እዩ። ኩሎም እቶም ክኢላታት ናይቲ ደካትር እውን ዝጠቕስዎ እዮም ብዛዕባ እዚ። እቲ mostly ከዓ እቲ ንፈልጦ ንሕና ጥረ ወዲ ጥረ ማለት እዩ። So doesn't mean ስጋ ስለ ዝገዛእካ፣ በጊዕ ስለ ዝገዛእካ፣ ሎሚ በጊዕ ኣብዚ ዓዲ almost 500 ቅርሺ እንዳ ኮይና ዘላ፣ 500 ዶላርስ። በጊዕ ስለ ዝበላዕካ፣ ስጋ ስለ ዝበላዕካ፣ junk food ስለ ዝበላዕካ ኣይኮነ። Just healthy food is the ሕስር one, fruits, saladas, pastas. Actually ኣነ ዘይገብራ እየ ኣዛረብ ዘለኹምስ ጸባ ግን ይፈት እየ by the way። So ስጋ ክፈቱ በዓል ስለ ዝኾንኩ እየ። Okay, housing. Okay, housing ክትቅይራ ኣይትኽእልን ኢኻ። Mortgage ተኮይና ኣይትቕየርን እያ፣ ኣለዋ ብኣ ከላ። ግን ክራይ እንተኮይና ግን find out, man, my friend። ሓሰረ ክትረክብ ኮለል በል ማለት እዩ። እቲ basic utility ኣብዚ ክትቅይሮ ትኽእል ኢኻ። እቲ basic utility ክመፅእ እየ ድሕሪ ኢለ። ትራንስፖርት ክትቅይሮ ትኽእሎ እያ። Nonsense መኪና ትዘወር፣ ብዕላማ ኺድ ናብ ስራሕካ፣ ካብ ስራሕካ ከዓ ትምለስ። ግን ካብኡ እንታይ እዩ ዘለካ priority ትገብሮ ነገር ኣለካ። ስእልካ ሓደ ከዓ ኢልካ ደው ኢልካ እንድሕር መኪና ከድካ፣ just gas is a lot ኣሕዋት፣ gas is too expensive፣ ብጣዕሚ ከቢሩ እዩ ዘሎ ማለት እዩ። So save money ኣብዚ። So ብዙሕ እንድሕር ትዝውር ኮንካ፣ ብሕልፊ ናካ እታ መኪናኻ እንድሕር 8 ጋሎን እንድሕር ትወስድ ኮይና፣ ኣብ ሰሙን almost ክንታይ ካብ 60 ስጋብ 70 ቅርሺ ኣለካ። Think about it, make sure this four cylinder እንድሕር ኮይና፣ yeah, okay, four cylinder ናይ 40 ቅርሺ ገለ መለያ ትመልኣ፣ you will be alright ማለት እዩ። Six cylinder እንድሕር ኮይና ግን ካብ 60 ስጋብ 70። This is headache, another expensive. So make sure ትራንስፖርት ክትገብር ከለካ ናበይ ኢኻ ትኸይድ ዘለኻ፣ ስቕ ኢልካ ኣይትዘወር። Okay, እቲ 20 ፐርሰንት ከም ወይ ዝበልና እቲ ማለት እቲ wants እዩ ዝበሃል። እዚ እቲ ሓደ needs እዩ፣ እዚ ከዓ wants። ኩሉ ሻዕ ክንፈላለየን እደሊ። Needs, wants። Needs ጠቕላላ ዘይተርፍ ኮይኑ ኣገዳሲ ብሂወትካ እዩ። Wants ግን እንተደሊኻ ትገብሮ እዩ ኣሕዋት። That's why ሕጂ ኣነ 80 እዚኣ ደሚርካ ነዚኣ wants ነዚኣ እየ ፀቒጠያ ናብ 70 ገይረያ፣ 10 ካብዚኣ ወሲደ። ንምንታይ 10 ወሲደ? Don't be dinner, gift ንሓደ ዶ፣ ኣብ ደገ ክድረር ዶ፣ travel ብዙሕ ተብዝሕ ዶ፣ entertainment ብዙሕ ተብዝሕ ዶ ኣይመስለንን። ኣዝ ሓበሻ this is ኣይመስለንን። Alright, ዕድመ ኣሎ። ኣብቲ youngest እንድሕር ኣሊኻ ከድልየካ ክእል እዩ፣ እዚ ብዙሕ entertainment ከድልየካ ክእል እዩ፣ of course። ኣብኡ እንድሕር ኮንካ፣ ምክንያቱ ደሓንኻ ኣብቲ ካልእ pressure የብልካን፣ more responsibility ኣብዚ pressure የብልካን ማለት እዩ። So ብሓላፍነት ኣይትነብርን ኢኻ። ወይ ንኣብነት ኣብ ገዛ ንስኻ ምስ ዓርካኻ ክትነብር ትኽእል፣ ክልተ ሰለስተ ተኻሪኻ ክትነብር ትኽእል። So ኣብዚ ቁርብ spend ክትገብር ትኽእል፣ like, you know, enjoying and entertainment ማለት find somebody, friends, partnership ንክትረክብ ገለ ገለ ቁርብ ከድልየካ ይኽእል እዩ። So እንታይ ኣብዚ ከተጉድለ ኢኻ ንስኻ ማለት እዩ። ንኣብነት ገዛ እንተኢልና ምስ ዓርክኻ ምስ ሰለስተ ምስ ክልተ ክትነብር ኢኻ። ግሮሰሪ እንተኢልና ኣዋፂኻ ምስ ክልተ ምስ ሰለስተ ክትነብር ኢኻ። Utility እንተኢልና ኣዋፂኻ ክልተ ሰለስተ ክትነብር ኢኻ። ትራንስፖርት ናይ ባዕልኻ ሓላፍነት እዩ፣ ኢንሹራንስ ናይ ባዕልኻ ሓላፍነት እዩ። ሕጂ you can be ኣብዚ more save ክትገብር ትኽእል ኢኻ፣ ኣብዚ more ወፃኢ ክህልወካ ይኽእል እዩ። ሓዳር ዘለዎ ካልእ responsible ዘለዎ ሓላፍነት ዘለዎ ግን ኣብዚ more ወፃኢ ክገብር እዩ፣ then ኣብዚ save ክገብር ይኽእል እዩ። Cannot be everyday ስእልካ vacation, gift እናበልካ ኣብ ደገ ክትድረር ኣይትውዕልን ኢኻ ማለት እዩ። I don't mean limit ኣይትኺድ ኣይኮንኩን ዘሎ። You can do that, but just time out. So 10% saved ከም ዝበልና ተማሂርና already። 20% invest ከዓ ተማሂርና ኢና። Okay, ክትቆርፆም ዝግበኣካ ነገራት ከምኡ ዝበልናዮ ካብቶም ዓበይቲ፣ okay, this word especially in the youngest, cook home። መግቢ ብዝተኻእለ መጠን ኣብ ገዛ ክትሰርሕ ፈትን። ሰለስተ ነጥቢ ከምፃልኩም እየ ኣብዚ agreement። መጀመርያ ንስኻ ንሓንቲ ጠለብ ኣይደኖ ዝክረነ ከባቢ 20 ቅርሺ ግዛእ እያ ንሓንቲ ጠለብ ምሳሕ ጥራሕ እያ። It's a lot of money። እዛ 20 ቅርሺ እንድሕር ገዚእካ ንስኻ ኣብ ገዛ ኩክ ተጌርካ በዛ 20 ቅርሺ ኦልሞስት ናይ ክልተ መዓልቲ ክትውዕል ትኽእል ኢኻ ኣሕዋት። እሞ ከዓ ሄልዚ ፉድ። ካልኣይ ናብታ ቦታ ከድካ ናይ ነዳዲ ተውፅኦ ናይ ገለ ተውፅኦ ድራይቭ ትገብሮ ሴቪንግ ማኒ። ሳልሳይ ኣብታ ቦታ ከድካ ንክትበልዕ ንክትሰቲ ግዜኻ ስፐንድ ትገብሮ። This is all what change to what money። ሓንሳብ ከድካ ኣብ ዋልማርት ገዚእካ ዘድልየካ ሄልዚ ዝኾነ ዘድልየካ መግቢ ምፂእካ ኣብ ገዛኻ ሰሪሕካ እንዳሰራሕካ ከለኻ ነቲ ግዜኻ እንዳሰራሕካ ከለኻ ንፉዕ እንድሕር ኮንካ እንታይ እዩ ትምህርትኻ ትደሊ? ሳይንስ ክትመሃር፣ ፊዚክስ ክትመሃር፣ ብዛዕባ ሄልዝ ትመሃር፣ ተፅንዕ ድኻ ትደሊ ኻ፣ ሞቲቬሽናል ድኻ፣ ቴሌቪዥንካ ኦን ጌርካ እንዳሰማዕካ እንዳተዘናጋዕካ ነታ ምግብኻ ኩክ ትገብራ፣ ምስ ምግብኻ ኩክ ምስ ገበርካ ትበልዕ። ነዳድኻ ይሃሰልካ፣ ግዜኻ እውን ተጠቂምካሉ ብስነ ስርዓት። Just don't lose your time. Time is the most important. Time equal to what? Money. That's all. ኣነ እንድሕር 20 ቅርሺ ዝኽፈል ኮይነ ናብታ ሬስቶራንት ከይደ መግቢ ኣብኣ ክምሳሕ ኣብኣ ክድረር ኣብኣ ክቆርስ እንድሕር ኦልሞስት ላይክ 3 ሰዓት የጥፍእ እንተሊ ኣብ መዓልቲ ክንደይ ከሲረ ኣለኹ? 60 ቅርሺ። ኡበር ዝውር እንድሕር ኮይነ ኣን ኣቨሬጅ 20 ቅርሺ የእትየ፣ right? So I don't mean ኣይትኺድ ኣይኮንኩን ዝብል ዘለኹም። ትከይድ ኣለካ፣ ታይም ትገብሮ ክንደይ ኢኻ ደዊልካ ዲክ ፒክ ኣፕ ዘድልየካ፣ ኩሉ ሻዕ ዲኻ ክትዘናጋዕ ዘለካ፣ ታይም በቃ ሜክ ሹር ታይም። ናቱ ክሰርሑ ከ ኣለዎም ዘም ሬስቶራንት ከ እኮ as a business። So መግቢ ምስ ኣዘዝካ ምስኣ ሓደ ቢራ ክልተ ቢራ ክትእው ድኻ፣ I don't know፣ 6 ቅርሺ 7 ቅርሺ ንሓንቲ ጥርሙዝ ከፍልኻ። This is a lot of money. I don't mean ኣንጻር ናይቶም ሬስቶራንት ኣምና ከምኡ ይኮንኩ ዝኸይ ዘለኹ ኣነ። It just as a finance እየ ዝዛረብ ዘለኹ። So ብኸመይ ወፃኢታትካ ዓቂብካ ለውጢ ተርኢ? That's my goal. So ምናልባት ናብታ ሬስቶራንት ንስኻ ሎሚ ይከድካን ካልእ ክመፃ ክእል እዩ። ንስኻ ቢዝነስ ክህልዋ ኣለዎ፣ ናታ ወፃኢታት ትከፍል ኣለዋ፣ ረንት ናይቲ ኤርያ እውን ክትከፍል ኣለዋ፣ ክመፃ እዩ ማለት እዩ። I don't think so። ንዑ ሃሊኻ ደስ በለ ሬስቶራንት ስለ ዝኸፈተ ኣነ ንደስ በለ ክብል እየ ኣይመስለንን። Just to be fair፣ ንዑ ንዓ ሓሊኻ ኣይኮንካን ማለት እዩ። So በቲ ሰለስተ ነጥቢ ክንጥንቀቕ ንኽእል ማለት እዩ። ኩሉ ሻዕ you know why ትማል እንታይ ኢለ ሕሱር እዩ ከምዚ እዩ ከምዚ እዩ ክብሉኻ። ኣሕዋት፣ think free and cheap። ሕሱርን ናፃን ሕሰብ ንነገራት ንክትጥቀመሉ። ጠረጴዛ ናይ ኮምፒውተር እንድሕር ደኣ ደሊኻ ኣብ ክሬግሊስት ኣለካ፣ ፍሪ ኣይተምስ ኣለካ። ክሬግሊስት ኢልካ እንድሕር ሰርች ጌርካ ኣብኡ ኣለካ። ካብኡ ምፂኻ ምፃእያ ናብ ገዛኻ እትዋ ፍሪ። ኢንስተድ ኦፍ ነዚኣ 200 ቅርሺ ትገዝኣ ናይ ጠረጴዛ ናይ ኮምፒውተር፣ that's free። ምክንያቱ ኣለው ንብረቶም ኤክስቸንጅ ክገብሮ ደልዩ ክቀያየሩ ደልዩ ብዙሓት ኣለዉ። የስ፣ ከድካ ጥራይ ኣብታ ገዛ፣ ምክንያቱ ኣብኣ እንድሕር ኣላ ኣብታ ገዛ ኮፍ ኢላ መጉሓፊ ክኸፍሉላ እዮም ንሳቶም። መጉሓፊ ካብ 100 ቅርሺ ሄቪ ሎድድ ክሳብ ዝኾነ 100 ቅርሺ ከፊሎም ንሓደ ንዓ ውሰደልና ካብ ዝብሉ ንስኻ ብናፃ እንድሕር ወሲድካ it's break even። ሓደ እሳ ማለት እዩ። ሶፋ እንድሕር ደሊኻ ወይ I'm talking ኣብ ታሕቲ ስለ ዘለና እየ ንዛረብ ዘለኹ። ሶፋ ክትደሊ ትኽእል ኢኻ ፍሪ፣ ኣርማድዮ ክትደሊ ትኽእል ኢኻ ፍሪ ኣሎ ክሬግሊስት። ሓደ መዓልቲ ከምፃልኩም እቲ ዌብሳይት ዳሕና ብዛዕባኡ እንታይ ኣሎ መዓት ፍሪታት ኣሎ። So ገዚእካ ምፂኻ ሓፂብካ ድዩ ዋላ like you know meditated ጌርካ ድዩ you can use it cheap ሕሱር ሰከንድ ሃንድ። ኣብ ለውጢ ኢና ዘለና ኣሕዋት። ኣምና ይፀልእ ማለት ኣይኮንኩን። ፅቡቅ ዝኾነ ጠረጴዛ ናይ ኮምፒውተረይ፣ ፅቡቅ ዝኾነ ኣርማድዮ ናይ መፅሓፍተይ፣ ደስ ዝብለኒ ናይ ሸልፍ ናተይ ናይ ኦፊሰይ ዝጥቀመሉ ፀሊእ ኣይኮንኩን። But am I in a track, in a goal, long term goal? ኣብ ናይ ዝመፅእ ተርም ድየ ዘለኹ ኣነ ዋላስ ኣብ ናይ ሕጂ? Don't forget that. Be rich ንዝመፅእ ዶ ዋላ look rich now? እዚኣ if you want to look rich now, You can do it. Whatever your money is, you can throw it. Make them happy for that. If you want to be rich, do what this telling you to do ማለት እዩ። I didn't create this content. It's been created. ትመሃሮ፣ ዝምህሩኻ፣ ሰርች ጌርካ ካብ ትረኽቦ እዩ። Why do they have it then? Find always on sale. So እዘን ነገራት እዚኣን ኢንሹራንስ፣ ኢንተርነት፣ ሜምበርሺፕ፣ ዝኾነ ሳብስክሪፕሽንስ ዘለካ ኣብዚ ምስኦም ነጎሽሽን ክትገብር ትኽእል ኢኻ። ነጎሽሽን ክብል ከለኹም let's say ኢንተርነት እንድሕር 100 ቅርሺ ትኸፍል ኣለኻ ንወርሒ፣ ክንደይ ዓይነት ሜጋባይት እዩ ዘድልየካ ንዓኻ? 50፣ 30፣ 20፣ 10? Why don't you just call them, the internet company? ኣነ ክንድዚ እየ ዝኸፍል ዘለኹ 100 ቅርሺ፣ ግን is there any way ዝኾነ ኣለኩም ድዩ ናብ 50 ቅርሺ ዝኸፍለሉ መንገዲ? Don't scare፣ ኣይትፍራህ። I did myself once a while። ኣነ ከምኡ ገብረ እየ። I'm too busy፣ ንኩሉ ይበፅሐን፣ ንዝኾነ ነገራት ኣይበፅሐን፣ ግን that's I do ማለት እዩ። ብዛዕባ ኢንተርነት ዝዛርበ well, yeah, ሚስተር ደስበ፣ ሚስተር ሞጎስ እዮም ዝብሉካ። ሚስተር ሞጎስ፣ no፣ ናይ 50 ቅርሺ ዋ ክህልወና እዩ፣ ግን እንድሕር ናይ 50 ቅርሺ ክትብል ኮንካሲ let's say 100 ሜጋባይት ነይርካ ንበሎ፣ I don't know፣ እቲ ሜጋባይት ፈልጦ ኣይኮንኩን ዛረብ ዘሎ። ናይ 50 ሜጋባይት ዋላ ከምዚ ከምዚ ጥራሕ እዩ ክኾን ዝኽእል፣ ስሎው ኢንተርነት ክህልወካ እዩ፣ ከምዚ ክህልወካ። That's fine. Just don't worry, my friend. Pick that. Cancel my 100. Let's go to 50 ቅርሺ በላ። So try that internet. እንታይ እያ ትሽግር ተምፃልካ? ምንም። Technically, if you loaded, if you have a lot of data ዝተእቱ፣ ኮዲንግ ትገብር፣ ብዙሕ ነገር ትገብር እንድሕር ኮንካ you might need it። ግን ፈትና። If you have trouble፣ ሽግር ተረኺብካ ተመሊስካ ደውለሎም። So የብልናን እንተኢሎምኻ፣ ሓንቲ ካምፓኒ ድዮም እንዳ ኢንተርነት? ኣይኮኑን። ኮምካስት ኣብዮምኻ ናብ ካልእ ካምፓኒ ደውል። እውን ሓሱ፣ sell yourself ይበሃል ኣብዚ። Sell ምሕሳው ማለት ኣብዚ ዓዲ ካልእ ቋንቋ እዮም ዝብልዋ፣ sell yourself እዮም ዝብልዋ። ንምንታይ? No፣ ኮምካስት ኣብቶም ሓደ ካምፓኒ ብ40 ቅርሺ ረኺበ እየ። ስለዚ ኣነ ምሳኹም ሃፒ፣ ብጣዕሚ እየ ተሓጒሰ። ንክንድዚ ዓመት፣ ን3 ዓመት፣ ን4 ዓመት ሰርቪስ ናትኩም ፈትዎ ነይረ፣ ምሳኹም ነይረ፣ ምሳኹም ከይደ እየ። ስለዚ is there any way ምስኦም ምስቶም ናብኦም ንኻይከይድስ is there any way ምስኦም ከተወዳደር እንትኽእሉ? You know what? They will do that. For sure they will do that. ብጣዕሚ እዮም ዝገብሩ። Then ናይ 40 ቅርሺ ናይ 50 ቅርሺ ሴፍ ጌርካ ኣለካ። ኣብዚ ኣብ ወርሒ እየ ዝዛረብ ዘለኹ ኣነ። Let me know in my comment ከምዚኣ ጌርኩም። ኢንሹራንስ ናይ መኪና፣ ኢንሹራንስ ናይ ገለ፣ do the same way. Make sure ኣብቲ ናትካ ሊያቢሊቲ ዝበሃል ናይ ኢንሹራንስ make sure ንዕኡ ከይትቕንሰሉ። I don't know፣ 50 ድዩ ዘለካ፣ 200 ድዩ ዘለካ፣ ዋላስ 250 ሽሕ ዘለካ ናይ ሊያቢሊቲ፣ make sure። ምክንያቱ ንስኻ ኣብ ናይ መኪና እዩ ዘሎ፣ እንድሕር ንሰብ ሃሪምካ እቲ ሊያቢሊቲ ክሳብ 50 ሽሕ ትኸፍሎ እንተሊካ that's okay። ክሳብ 200 ሽሕ እንድሕር መዲካ that's better። 250 እንድሕር ኮይኑ better። ነዝሳት ከይትትንክፎ፣ ነታ ኣብ ዕዳ ከይትኣቱ። So ክትቅንስ ኢልካ ነዚ ቀኒስካ እንድሕር ከይድካ፣ ኩልኹም ብዛዕባ ኢንሹራንስ ናይ መኪና እውን ደሓን ኣሎ፣ ምሂረ ኣለኹን ኣሎ ገለ። So እዚ 50 ንስኻ ብጉድለት ናትካ ንሓደ ሰብ ተሃሪምካ ኣብታ መኪና ዘሎ ንሓደ ሰብ ክሳብ 50 ሽሕ ወይ ክሳብ 200 ሽሕ ወይ ከዓ ክሳብ 250። ሕጂ እዚአን ኣገደስቲ ነምበራት እየን። ሓደ ሃይ ኤርነር፣ ፅቡቅ ዘእቱ ገንዘብ እንድሕር ሃሪምካ ኣብ ሓደጋ ናብ ሕክምና እንድሕር ከይዱ 2 ወርሒ 3 ወርሒ እንድሕር ክሰርሕ ተዘይክኢሉ you have to have this covered። እቲ ሊሚት ክህልወካ ኣለዎ እቲ ናይ ኢንሹራንስ። So እዚ ሊያቢሊቲ ተጠንቀቕሉ፣ ክትፈልጥዎ ኣለኩም። If you want that, it should be in finance academy ማለት እዩ ብዛዕባ ኢንሹራንስ። So ተጠንቀቑ ኣብ ኢንሹራንስ ክትቅንስ ኢልኩም ሲ don't do this። ሜምበርሽፕ፣ ናይ ዝኾነ ሜምበርሽፕ ኣተኣቱን ኣማዞን ዶ ካልእ ዶ ካልእ ዶ ካልእ ዶ። By the way, recently, do you know what I found out? ኣብ 3 ወርሒ ኣነ ከይተረዳእኮ ናይ 30 ቅርሺ ይኹን ናይ ኣማዞን ሜምበርሽፕ ይወስዱ። ኣጋጣሚ accidentally, I think so it was, yeah, my younger brother or my wife ካብኡ ኦርደር ይገብሩ እዮም ነገራት እትዮም ናይ 30 ቅርሺ ወርሓዊ ክኸዱ ናይ ገለ ዶ ናይ ሞዚክ ዶ ናይ ገለገለ እንዳበሉ accidentally, they don't know even፣ ኣይፈለጥዎ ንሳቶም። Then እቲ ስቴትመንት ከምኡ ዝበልኩ እቲ ካርድ ምስ ረኣኾስ 10 ቅርሺ፣ 10 ቅርሺ፣ 10 ቅርሺ እናበሉስ ሰለስተ ተኣሽሙ ከዱ። You guys, did you buy this? No, we don't know. I better so call them. I found out ሰላስ ግን ወሲዶምለይ፣ 3 ወርሒ 4 ወርሒ ወሲዶምለይ። Then I got return the money. ደዊለሎም you have to return it, this is, it's been done accidental. She's so sweet and I think so ቶም ዝረኸብክዎም so I think so 70% ናት ወሲኾም መሊሶምለይ ማለት። That's good. I'm happy. So stop it, lock it. So subscription ከምኡ ዘይትፈልጦ ገንዘብ ካብ ኣካውንትካ ከይዱ እቲ ባንክ ስቴትመንት ዝበሃል እንድሕር ርኢኻዮ፣ እቲ ባንክ ስቴትመንት ንስኻ ዘይትፈልጦ ገንዘብ እንድሕር ካብኡ ወፂኡ፣ yeah, what is this? Give them a call. That's what I said. ኣብ ዝሓለፈ ኩሉ ሻዕ ዝብሎ don't use what? Cash at all. ምክንያቱ you don't understand ናበይ ይኸይድ ኣሎ። If you use credit card, so you will see all the bank statements in there, my friend. ናበይ ከይዳ፣ ናበይ ወፅያ፣ ናበይ ወፅያ፣ ናበይ ወፅያ፣ ናበይ ወፅያ፣ ናበይ ወፅያ። ባጀትን ኢና ንዛረብ ዘለና። Bank statement, what looks like bank statement ክመፅእ ቪድዮ ሒዘ ክመፅእ ድሓን ኣብኡ you can read it. Pick the phone and call. So እዚኦም ኩሎም ንብሎም ዘለና ካልእ ዝኾነ ዩቲሊቲስ ናይ በዓል ትራሽ ሕጂ ናይ ትራሽ ናይ ጓሓፍ ዝጉሕፉ ካምፓኒታት፣ that's where competition። እዚኦም ኩሎም እዚኦም ነገራት እዚኣቶም you can call them and change. Don't be ምስኦም ንስኻ ስቕ ኢልካ ኣውቶማቲክ ሰት ስለ ዝገበርካ ስቕ ኢልካ 5 ዓመት ተሊኻ፣ let me tell you፣ ካብ ዓመት ናብ ዓመት 12% ይውስኹላ። እዚ ንፉዕ እዩ፣ ምሳና ክንደዚ ዓመት ገይሩ እዩ፣ ስለዚ ፀገም የብሉን። ኦኬ፣ ኢንፍሌሽን ዘቕቢቡ ስለ ዝኸ ብሰንኪ ኢንፍሌሽን ክንዲ ንወስኸልካ ኣለና እንዳበሉ ይወስኸልካ። If I show you this, I have this kind of document፣ መገረመኩም ነይሩ ከምዚ ዓይነት ዝመፅእ ማለት እዩ። So ካልእ ካምፓኒ ናብ ገዛኻ ከዓ ይሰዱልካ፣ ሄ ምና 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 ክንድዚ ክንበካ ንኽእል ኢና ኢሎም። So have that paper. ተረኒ ባክ ተመሊስኩም ናይ 5 ዓመት እንድሕር ምስ ሓንቲ ካምፓኒ እንተሊኩም ኦልሞስት ኣብ ዓመት ላይክ ከይሓሰኹ ካብ 7 ክሳብ 12% ወሲኾም ኣለዉ ኣብ ኢንሹራንስኩም። So they cancel this out. Tell them and call them, hey, either do it, I will leave it. ኢንሹራንስ already ጋራንቲ ይብልካን ኣብዞም ከምዚኦም ዋላ ሓንቲ ተኣትዎ ኮንትራት የብልካን። ኣብ ገለገለ ናይ በዓል ትራሽ እንዳጓሓፍ ገለመለ ኮንትራት ተኣትኻ፣ ኣብ ካልእ ግን ኮንትራት የብልካን። ወፂእ ናብዚኦም ክኸይደ ክትብሎም ትኽእል ኢኻ፣ ፀገም ዝበሃል የብልን። መልሱልካ ወፂኻ ከይድካ እውን ምስቶም ካልእ እንተዘይማእሚካን ናብዚኦም እንተሕሸማኻን ክትምለስ ትኽእል ኢኻ። They don't just have them ኪድ ኣይትኺድ ኣይብሉኻን እዮም። ፀገም ዝበሃል የብልካ። So keep this። ካብዚ ኩሉ ልቦ ዘለኹ መልስለይ ኣብ ወርሒ ክሳብ 100 ቅርሺ፣ 100 ቅርሺ ይኸውን ሴቭ ከም ትገብሩ I'm very sure። ሚኒማም እየ ዝብለክ ዘለኹ። So let me know ዘየድልየካ ስታፍስ። እዚ ስፔሻሊ እንድሕር ኣብዚ ዓዲ 30 ዓመት ገይሮም፣ 35 ዓመት እንድሕር ገይሮም ኣብዚ ዘለናዮ whatever ኣብ ዝኾነ ዓዲ ዘየድሊ ስታፍስ ኣሎ። ተሪኢኹሞም ጋራጅ እንዳ መኪንኦም መዓት ዝመልአ ኣሎ፣ ቤዝመንቶም መዓት ዝመልአ ኣሎ። ኣሕዋት፣ clean this out። ምክንያቱ change what to money። ንኣብነት ቆልዑ እንተነይሩኻ እንድሕር ሰለስተ ቆልዑ ተዕብል ኢኻ ንስኻ ከምዚ ከማይ ዘለዉ፣ ኣነ ሰለስተ ደቀይ ሕጂ እቲ ቤዝመንት ተትሪኡ መዓት መኪና መዓት ገለ መሊኡ ዘሎ። ስለዚ as long when my kids እቶም ደቅኻ ግሮ ምስ ገበሩ ዕሩብ ዕብይ ዝበሉ ኣየድልየካን እዚ ነገራት እዚ። ርህሩህ እንተኾንካ ንኣሕዋትካ ንደቂ ሓውካ ገለመለ ሃቦ። That's fine፣ ንዕብዩ እንተልዮም ንሶም። ከምኡ እንተኾይኑ ግን change money, sell it። ያርድ ሴል ዝበሃል ኣሎ እንዳዘወርኩም ትርእይዎ። This is think something like ሓደ another business እዩ ያርድ ሴል by the way። ካብቲ ክሬግሊስት ፍሪ ኣይተምስ ኣምፂኦም ዓርብን ቀዳምን ኣብ ኣብቲ ናይቲ ፍሮንት ያርድ ናብቲ ናይ ቅድሚ ገዝኦም ያርድ ሴል ይገብሩ። መዓት ኣቑሑ፣ መዓት ክዳን፣ መዓት ገለመለ። So ድራይቭ እንዳገበርካ ሰባት ይገዝእ ኣሎ። መዓት ኣቑሑ ኣኪቦም ሲ ዋላ ንምንታይ 500 ቅርሺ ዘይሸጡ ኣብ መዓልቲ፣ ዋላ ንምንታይ 400? That's all what profit, 100% profit እያ my friend። ምክንያቱ ወይ ናፃ እያ እታ ንብረት፣ ብናፃ ካብ ክሬግሊስት ኣምፂኦም ኣለዉ፣ ወይ ከዓ ከይዶም ካብቲ ሕሱርስ ኣሎ ቦታታት ከይዶም ይገዝኦም፣ ኣብ ኣቁሩብ like ወሲኾም ከዓ ይሸጥዋ ኣለዉ። እታ ቢዝነስ ትዓብላ። So smart way, just businesses like ideas እዩ። That's it. Business is idea፣ ሓሳብ እዩ። So ከምዚኣ እንዳገበሩ ሸይጦም ካብ ናፃ ኣምፂኦም፣ ካብቲ ሓደ ኣምፂኦም፣ ካብቲ ሓደ ኣምፂኦም ኣብ ቀዳምን ሰንበትን፣ especially Mexican did this፣ ይሸጡ፣ ገንዘብ የእትዉ ማለት እዩ። That is another side hustle jobs ወይ ከዓ ጎድናዊ ስራሕ ማለት እዩ። So don't forget what, as my accountant, don't forget to file a tax though. Whatever income ዝረኸብካዮ file it. So እዚ ከምኡ ጌርካ ክሊር ክትገብሮ ኣለካ። ነቲ ገዛኻ እውን ናፃ ይኸውን፣ ስፔስ ትረክብ ማለት እዩ። ብክልተ ወይስ ክትሰዶ ትኽእል ኢኻ። ሓደ ናብ ናን ፕሮፊት ክሸጦ እንተዘይክእልካ ባዕልኻ ወይ ከዓ ዶኔት ክትገብሮ ትኽእልካ እንተዘይክእልካ ዶኔት ግበሮ። ናብ ናን ፕሮፊት ኬድካ፣ ቸሪቲ ኣለውካ፣ ናን ፕሮፊት ኣለውካ ኣብቲ ከባቢኻ፣ ናብአን ኬድካ እንድሕር ዶኔት ጌርካዮ፣ so you can tax deduction ክትረክብ ትኽእል ብታክስ ማለት እዩ። ያ ናይ 600፣ let's say ናይ 1000 ቅርሺ ይኸውን ዶኔት ገይረ፣ ንብረት ኣነ ዘይጥቀመሉ ነበርኩ ዶኔት ሂብካዮም ኣለኻ። እሱ ናይ 6 ወርሒ ነቲ ኣካውንታት ናትካ ታክስ ክትከፍል ከለኻ you have a tax deduction, my friend. If you have 25% break እንተ ነይሩካ you saved what? 250 ቅርሺ ሴቭ ጌርካ ኣለኻ። እቲ like ብራኬት ናትካ፣ ታክስ ብራኬትካ እንድሕር 25 ኮይኑ or above ተኮይንካ ከምኡ ማዕረ ማዕረ፣ so you saved about 250. Either way is how to change the money. It doesn't matter, right, left, up or down. Never be careless on your hard earned money. እንታይ ዝበሉ በቃ ኬርለስ ኣይንርኣዮ ገንዘብና። ገንዘብና ኬርለስ ዝበሃል ክረአ የብሉን። This is our money. This is why we're working hard for it. This is why we live in it. No, ገንዘብ ኣየድልን ድዩ ገንዘብ? Man, everything needs money. ዝኾነ ነገር ገንዘብ የድልዮ። ዝኾነ ነገር ገንዘብ የድልዮ። መሰረት እዩ በቃ። We living from ማለት ከም ኣምላኽ እዩ ገንዘብ። እዚ እዩ ክተእምኖ ከም ናትካ ጦት ክትገብሮ የብልካን፣ ግን ገንዘብ የድልየካ እዩ። ነቲ ገንዘብ ዘምፀኻዮ ከዓ ብስነ ስርዓት ኣብ ግቡኡ ኣውዕሎ፣ ኣጠቃቕሙ ብስነ ስርዓት ፍለጦ ማለት እዩ። ቀዲመ ቪድዮ ከምፃ ዝግበኣኒ by the way, what is money? ማኒ እንታይ እዩ? ገንዘብ እንታይ እዩ ዝብል ከምፃ ይግበኣኒ ነይሩ። ስለዚ ክመፅእ እያ ድሓን ቀስ ኢላ። ስለዚ እንታይ እዩ ዘለኹ፣ ከተእምኖ ይብልካን፣ ብኡ ክትግዛእ ይብልካን፣ ንዕኡ ክትሰርሕ ይብልካን፣ ግን just use that money ንዓኻ ከም ዝሰርሕ ጌርካ ሜላ እንድሕር ኬድካ you can do that. No, ቤተክርስትያን ዘይተሳለም ቤተክርስትያን like ስማ፣ እቲ ቤተክርስትያን እኮ ብገንዘብ እዩ ተሰሪሑ። እቲ ብዘሎ ኩሉ ሓፂን ወዲ ሓፂን ኩሉ ባዕሎም እቶም ኣባና ኣባትና እኮ ደሞዝ የድልዮም እዩ፣ ገንዘብ እዮም ክሰርሑ። ምግቢ ካይበልዐ ዝነብር የለን፣ ወይ ኣብ ፅላል ካይተፀለ ማለት የለን። Never ever ማለት። So don't be like crowd, be expanded. So ንሓደ ነገር ክትገዝእ እንድሕር ደሊኻ ኣቐዲምካ፣ let's say ሓንቲ ጠረጴዛ ንበልና፣ ቅድሚ እታ ጠረጴዛ ምግዛእይ ወይ እውን ሶፋ ንበሎ፣ ቅድሚ እታ ሶፋ ምግዛእይ እንድሕር let's say 1000 ቅርሺ ትውዳእ ኣለይ ኮይና፣ መጀመርያ እታ ዝገዝኣ ዘለኹ ንብረት ሰርች ክገብር ኣለኒ። Very serious ኣብ ገንዘብ ስለ ዝኾነ ሰርች ጌርካ እታ ንብረት መፅያ ዋጋኣ ክንደይ እዩ፣ ኣብ ኢንተርነት ክንደይ ኣሎ፣ ዋጋኣ፣ ንብረታ ኩሉ ተዋፅእ ድያ፣ ኣብቲ ገዛ መፅያ ከ እንታይ ዓይነት ቫልዩ ክህልዋ ክእል እዩ፣ እንታይ እያ ክትጥቀመላ ትኽእል፣ ልክዕ ካብታ 1000 ንላዕሊ ድያ ጥቕሚ ዘለዋ እታ ንብረት እዚኣ ክትፈልያ ኣለካ። እታ ንብረት ትገዝኣ እንድሕር ካብታ 1000 ዋጋኣ ኮይና ካብታ 1000 ንላዕሊ እንድሕር ጥቕሚ ኣለዋ ኮይኑ ፅቡቕ። ኣብታ ገዛ ንባዕላ እንድሕር ፅብብ ዝበለት ገዛ እተሊሃካ፣ ከምዛ ናተይ ኦፊስ ፅብብ ዝበለት እያ፣ ትትሪእዋ በዚኣስ ፅብብ ዝበለት እያ። ኣብኣ ኣትያ ኸ እንታይ እያ ክትገብረልካ? ቦታ እውን ከተፃበበልካ ትኽእል እያ። So ኩሉ ሻዕ ጥቕሙ ወርዝ ናቱ ክንፈልጦ ክንክእል ኣለና። ዋግኡ እውን ሰርች ክንገብሮ ኣለና። ምስቲ ንብሎ ዘለና ከየዋፅኣና ድዩ? እዚ ኩሉ ክንፈልጦ ኣለና። እንደገና ኣብ ገዛና ምስ መፀ ኸ ቴክ ኬር ንገብሮ ድና ብስነ ስርዓት? ንሓንሳብ ንሓደ ፋን ወይ ከዓ ኢንተርታይንመንት እናገዚእና እዩ። ጥምቀት ስለ ዘለና ኣነ ከይደ ካብ ወልማርት ጠረጴዛ ዩዝ ኤንድ ስሮው ዝበሃል ኣሎ፣ ጠረጴዛ ደስ ብለህ ናይ 300 ቅርሺ ግዛ for one day፣ ነታ ሓንቲ መዓልቲ ጥምቀት። No, there is something. No, why? ናይ ቸርች ኣሎ እንድሕር ብ5 ቅርሺ ዘካርዩኒ ኮይኑ ብ5 ቅርሺ ጣውላ ናይ ቸርች ከይደ ኣምፂአ ኣካርየ ነታ ጥምቀተይ የሕልፋ። ደን ሽዑ ቴንክ ዩ ኢለ ነተን ውልውል ኣቢለ ኣፅርያ ኣቢለ ናይ ቸርች ሂቦም ወይ ከዓ ናይ ኮሚኒቲ ኣለዎም ናይ ኮሚኒቲ ሂቦም። ኦ ንብረት እንዲ ንኩሉ ሻዕ ጠቕመካ ክእል። ኦኬ፣ ዋ ንብረት ክኸውን ይኽእል፣ ንኩሉ ሻዕ ጠቕመኒ ይኽእል እዩ። የስ፣ ግን I don't have to spend 300 ቅርሺ instead of 500፣ ምክንያቱ ኣብኡ ናብቲ ገዛ እውን ኮፍ ክብል እዩ፣ ቦታ እውን ከድልየኒ፣ ቦታ እውን ክሕዘኒ እዩ ማለት ብዙሕ ነገር እዩ ኮምፕሊኬት ዘሎ። ምናልባት ኣዝ ኮሚኒቲ ክትህሉ ትኽእል፣ ኣዝ መንበር ክትህሉ ትኽእል፣ ናይ ከባቢ እንተሊካ ናይ ኩሉ ናይ ከምዝታት ዘድልየካ እንድሕር ኮይኑ፣ ናይ ብዙሓት ድሕር ኮይኑ ኣኪብካ ኣብ ሓደ ጋራጅ ተቐምጠሉ ገለመለ፣ እዚ ከዓ ክህሉ ይኽእል እዩ። ሴፍቲ ማኒ ኩልኻ ትጥቀመሉ ጥራይ ዘይኮነስ ኩልኻ ረንት እውን ትኸፍለሉ ነቲ ጉዳይ ማለት እዩ። ከምዝታት ትገብር ትኽእል ኢኻ፣ ማሕበር ማለት እዩ። ከምዚ ብዓድና ዝግበር ናይ ውራይ ናይ ገለ። ኪንኡ ግን እንታይ ኢኻ ትገብሮ? ተጠንቀቅ። Don't be emotional for one day. Don't buy it. Don't go for buy it. Do something. ነዛ መዓልቲ እዛ መሕለፊ create it። ኩሉ ሻዕ ኣብ ዝሓለፈ ኢለ ሰከንድ ሃንድ ፈርስት ማለት እዩ። እቲ ቤዝ ላይን ዝበሃል፣ ቤዝ ላይን ማለት ኩሉ ሻዕ እቲ ትኸፍሎ ረንት ድዩ፣ እቲ ሞርጌጅ ድዩ፣ እቲ ዩቲሊቲ ድዩ፣ ፎን ቢል ድዩ፣ ኢንተርኔት ቢል ድዩ፣ ኩሉ እዞም ቤዝ ላይን ተጠቐም። ቤዝ ላይን ክብል ከሎ ከም ዝበልና ኢንስተድ ኦፍ 100 ሜጋባይት ኣሎ ንሓደ ነገር ዘይኮነስ just use it like whatever 10 ሜጋባይት ዘለዎ፣ 10 ሜጋባይት። ኢንስተድ ኦፍ ኣይፎን 14 ኣነ ካብ ዝገዝእ እዚኣ ማክ ዋይ ኣይፎን 7 ዘይገዝእ ኣነ ምዝራብ እዩ ዘለኒ፣ ሃለው እዩ ዘድልየኒ። So just ቤዝ ላይን ንምጥቃም ማለት እዩ። ብላክ ፍራይደይ ሴልስ፣ ብላክ ፍራይደይ ሴልስ ዝበሃል ኣሎ ብኤስኤ። እዚ ፕሮሞሽን እዚ I know ዲስካውንት ኣለዎ። So make sure ሴል ስለ ዝኾነት ዋላ ብ1000 ቅርሺ ዝረኣኻያ 700 ሽዑ እንተሸጥዋ፣ ሶሪ፣ 700 እታ ንብረት ሲ ስለ ዝረኣኻያ ሓሲራ ስለ ዝኾነት ገዚእካ ከይተምፅኣ። ኮምፒውተር እንዳሃለዎም ወይ ከዓ ቴሌቪዥን እንዳሃለዎም ብላክ ፍራይደይ እንዲ ሎሚ ከይድና ብላክ ፍራይደይ ሴል ስለ ዘለና ኢልካስ ኣብኡ ሙሉእ ለይቲ ትሓድር። 7 ሰዓት 8 ሰዓት ኣብ ቤስት ባይ ተሰሪዖም ይሓድሩ። መጀመርያ ነብስኻ ኣብኡ ብቁርን ብተቐርፊፍካ ንኻ ትሓድር ዘለኻ ኣብኡ ቁርና ሳሒታን ካይደቀስካ ኮበርታ ጌርካ ሓደ። ካልኣይ ነገር ከዓ ቴሌቪዥን ኣለካ። Why do you need that ቴሌቪዥን? Just your time is the most important. ን200 300 ቅርሺ ጎደሎ ዋይ ኣብኣ ሙሉእ ለይቲ ሓዲርካስ ዋይ ላይክ ኡበርካ ልዕልካ ነተን ገንዘብ ነተን ዲፈረንስ ገንዘብ ኣምፂኻ እኮ ካብአን ላዕሊ ክትገዝእ ትኽእል ኤኒ ታይም ደስ ምስ በለካ ማለት እዩ። You are in America, it's easy. ብሕልፊ ኣብ ኣሜሪካ it's like everywhere job. Don't think ሕስርቲ ኣነ ኣብኣ ክኸይድ፣ don't think drive ነዊሕ፣ don't think like you know you have ways to bring it. ኣምፂኻ ዓሽካ ኮፍ ተብላ ኢኻ። ክልተ ሰለስተ ቴሌቪዥን ኣብቲ ገዛ ትርኢ። እተን ክልተ ሰለስተ ቴሌቪዥን ኣብቲ ገዛ ምህላወን ኮስት ይገብራኻ እየን። ኤሌክትሪክ ሓደ ናቲ ተሰኪዓ ኣላ፣ ኤሌክትሪክ ትወስደልካ ኣላ። ኢንተርነት ናይ ገዛኻ ቢዚ ትገብሮ ኣለኻ ኣብቲ ዋይፋይ ዋይፋይ ማለት እዩ። ሶ ዳሜጅ እያ ትገብረካ ዘላ፣ ኦቨርናይት ተዕንወካ እያ ዘላ። ኮፍ ገዚእካ ኮፍ ተቢልካ ከዓ just you don't need it። ምክንያቱ why do you invest that money? ናብ ካልእ ከይዳ እታ ገንዘብስ ገንዘብ ዘይትወልድ ማለት እዩ። እዚ ኩሉ ሻዕ ንጠንቀቀሉ፣ ኢሞሽናል ኣይንኾን። They are businessmen, they are smart how to make money. ኩሉ ሻዕ ሴል ዝበሃል ኣሎ። ሴል ኢልካ ኣብቲ ፍሮንት ትገብሮ ኢኻ ነገራት ኦርያ ዲስካውንት ኢልካ 20% ትብሎም ትኽእል ኢኻ። ምክንያቱ ንምንታይ ወይ እቲ ኣይተም ክልተ ነገር እያ። ወይ እቲ ኣይተም ምሻጥ እንተ ኣብያትካ ኣብኡ ኮፍ ተኢላ ንነዊሕ ክሸጣ ትደሊ ኣለኻ ሓደ፣ ወይ ከዓ እቲ ኣይተም ከዓ እንታይ ኮይና ኣላ ካልኣይቲ ነጥብኻ፣ ንስኻ ብ20 ቅርሺ ትረኽባ ዝነበርካ ብ10 ቅርሺ ክትረኽባ ክኢልካ ኣለኻ። ደን ሽዑ ነቲ ካስተመር ሓንጎሉ ንምስራቅ ሴል ትብላ ኣለኻ። ስቲል እታ ፕሮፊትካ ኣብ ቦታ ኣላ። So ገሊኦም ስማርት ለው ዝሓቱኻ why this item is ክንድዚ ዋጋኣ ነይራስ ስለምንታይ ሕጂ ክሳዕ ማዕሮ ናይ 10 ቅርሺ ገለ ጎዲላ ይብሉኻ። They are smart. You gotta tell them the truth. Yeah, we had a promotion ረኺብና ካብቲ ካምፓኒ። እቶም ካምፓኒ እቶም ዝሰድዎ ካምፓኒ ብፕሮሞሽን ስለ ዝሃቡና ኢና ከምኡ ጌርና ንሸጦ ዘለና። Make sense, it's fine. እንተኾይኑ ግን ምሻጥ ኣብየትካ ክዘብል ኣለካ፣ there is something not right ማለት እዩ። So don't be like, be really conservative person ኣብ ነገራትካ። እዚ ትሪክ ናይ ቢዝነስ እዩ። I'm doing it ማለት እዩ። ሆሊደይ ሴል Like holiday sale, nobody losing. ሉዝ እንዳገበረ እቲ ኣብኡ ዘሎ ሰብ ሉዝ እንዳገበረ ገንዘብ ኣይኮነ ሆሊደይ ሴል። ኣድቨርታይዝመንት ይቀያይር፣ 12.99 ዋላ ዋጋኣ ኩሉ ሻዕ ሓንቲ ነገር ኮላ ሴቭ 3 ቅርሺ ኢሉ ይፅሕፈልካ። እዞም ብሕልፊ ሴልስ ራፕስ ኣይተምስ ይወዳደሩ እዮም። ሰለስተ ኣርባዕተ ሴልስ ራፕ እንድሕር ኣልዮም ናብ ሓደ ስቶር መፁ እቲ ሓደ ፈሊጡ ከምኣ ዓይነት እንድያወ ሴቭ 5 ቅርሺ ይብለካ። ደስ ንዓኻ የሽክዓካ እዩ ዘሎ ጥራሕ። ኦ ያ 5 ቅርሺ ሴቭ ገብረ እያ ሴል እንድያ ዘላ ብለካ። Come on, it's like, my friend, be smart. ወርዝ 12 ቅርሺ ክትከፍላ እያ። Think about the 12 ቅርሺ። 17 እያ ነይራ እሞ 12 ኮይና ኣላ ስለ ዝበለካ ጥራይ ትግዛያ። Are you happy with $12 now? Yes. Buy. Enjoy. Alright. One thing. ነገራት ኣብ ክንዲ ትድርብዮም ክትፅጉኖም ፈትን ኣሕዋት። ብጣዕሚ ክንፅጉኖም ንፈትን። ስፔሻል ኣይተምስ፣ ፕሪንተር፣ ኮምፒውተር፣ ካልእ ካልእ ብዙሕ ነገራት ኣሎ። ድሕሪ ሓንሳብ ቴክኒካል ንእሽተይ ጠጠው ተኢላስ throw that and buy a new one. ጣውላ፣ ጠረጴዛ፣ ናይ መኣዲ፣ ናይ ገለ like simple ብሎን እኮ እያ ኣሕዋት። Like simple ብሎን እያ ንሳ ሉዝ ትገብር ዘላ። ነታ ብሎን ኬድካ ማርቴሎ ኣለካ ናይ ዓድና ቀጥቃጢ ኢኻ ኬድካ ረኳዓላ ፅቡቅ ጌርካ ቀጥቅጣ። ሽዑ እንታይ እያ እታ ንስኻ ዝሃረምካላ እታ መስማር ካብ ናይቶም ካልእ ፍልየት እያ። ኣለካ ሆም ዲፖ ከይድካ ኣለካ ነቱ ወረቐት ኣለካ ተደሊኻ ንዕኡ ካይረኣየልካ ልጥፍ ተብሎ ሓደ ወይ ከዓ ፔንት ግበሮ ቅብእ ኣብሎ ዕርያ። ስለ ዝሓርፈፈት ስለ ዘበለት ፔንት ግበራ ሕድሳ። ሎሚ think like see this ኩሉ ኣብ ኦንላይን ኣሎ። How to repair this, how to paint this, I have all this, how to be looks nice, how to look new, like in English search ግበሮ። There is videos, YouTubes everywhere. ጥራይ ንስኻ እንታይ ክትጥንቀቕ ኣለካ? ኮስት ዝገብረካ ላይፍካ ኤሌክትሪካሊ ካልእ ካልእ ጥራይ ክትጥንቀቕ ኣለካ። ካልእ ግን ከተዕርዮ ክትፅግኖ ከተብሎ እንድሕር ክኢልካ ሓደ you just skills ትፈጥር ኣለኻ ንባዕልኻ። Man, my friend, ሞያ ተፈጥር ኣለኻ። ሓንጎልካ ብዙሕ ነገር ክእለታት like handyman እየ ዝብሎ ኣብቲ ናይ ሪል ስቴት ክምህር ከለኹ ሃንዲማን ምዃን ማለት ተጥርዮ ኣለኻ። ካልኣይ ነገር ከዓ so you saved monies. ሎሚ ነታ ዘድልየካ ነገር ባዕልኻ ክሰርሓ ከም ትኽእል ኣብ ገዛ ፍለጥ። Everything is in there. Instead of buying new ሓድሽ ዶ ከምዚ ዶ brand new ዶ ካልእ ዶ like who's gonna take care, who's gonna care about your home? Okay, as ሓበሻ we are not developed yet. ኣይማዕበልናን ዘለና። መፂኻ ንስኻ እንድሕር ዘይርካ ናብ እንዳ ሓደ ገዛስ ዋ እዛ ቴሌቪዥን ኩምስ ከምዚኣ ክትኮን ነይርዋ፣ እዛ ሶፋ ኩምስ መልክዓ ኣይሃበታን፣ ምስዚኣ ኣይከደትን፣ እዚኣ ምንፅብራቕ እዚኣ man, like እዚ ንዓና ትራሽ እዩ። በቃ let's leave this alone. ንድሕሪት ንግደፎ። No more. ኦና መጋረጃ ናይ ገዛ ከዚኣስ ሓፂራ ዶ ነዊሓ ዳ እንታይ ኣምፅኦ? Whatever እታ ገዛ ከይድካያሲ they have their own styles, they have their own ክነብርሉ ዝኽእሉ ሜንታሊቲ ወይ ከዓ ድሌቶም ኣለዎ። So why we be that much? Sorry. ስለምንታይ ኢና ማዕረ ክንዱ ንዓ ኣፅቂጥና ንኸዳ ዘለና? So ንስኻ ከዓ ማች ክትገብረልካ ሕብራቲ ኣንዳ ከለራቲ ኣንዳ እንዳበልካ ሲ ኣይትወጠጥ። እንታይ እትዩካ? This is already ages back. በቃ خلاص። ፅርይቲ ድያ? That's good. ካቨር ትገብረልካ ድያ? That's good. So ኪንኡ ግን ገዛኻ ስለ ዝፀበቐ ንስኻ ናይ በይንኻ ቤት እንታይ ዝበሃል ሃበኒ ፅድቃን ኣይትረክብን ኢኻ። ገዛኻ መልክዑ ማች ስለ ዝገበረ ሶፋኻን ቴሌቪዥንካን ገላን ሕብሩ ሓደ ስለ ዝኾነልካ ፍሉይ ነገር ዝወሃበካ ንዓኻ ነገር የለን። So we are talking as well like money wise. So make sure what to do. You gotta happy yourself. ንኻልእ ሰብ ንኸተሐጉስልካ ኣይትስራሕ። ጋሻ ናብ ገዛኻ ዝመፅእ ወይ ከዓ ዝዞረካ ወይ ከዓ ጥምቀት ስለ ዘለካ ወደ ገለ don't do that. Make yourself comfortable. What is the most important ንዓኻ? The most important ኣብዚ ቻነል እንድሕር ኣሊኻ how to save money and how to invest your money. እንድሕር ኣብኡ ኣሊኻ you have to learn these skills ማለት እዩ። ካልእ ኩሉ ሻዕ from day to day ይቀያየር እዩ። ፕሊስ ኣሕዋት፣ ፐርሰናል ፋይናንስ ዝበሃል ኩሉ ሻዕ ክትመሃሮ ዘለካ እዩ። Even though ኣነ ተማሂረዮ፣ still I'm learning። ኩሉ ሻዕ ካብ መዓልቲ ናብ መዓልቲ ሓድሽ እንዳፈለጥካ፣ ሓድሽ እንዳረኸብካ ኢኻ ትኸይድ። So educate yourself, educate yourself always, not only for personal finance. Educate yourself for things are ready for ነገራት ንሪኦ ኣለና። ቴክኖሎጂ 5 years from ካብ ዝሓለፈ ከመይ ነርና፣ 10 ዓመት ከመይ ነርና፣ ሕጂ ከመይ ኣለና፣ ድሕሪ 10 ዓመት ከመይ ኣለና። ኣርቲፊሻል ኢንቴሊጀንስ ንኩሉ ዘዕብልለሉ ዘሎ ግዜ እንዳመፀ እዩ ማለት ዘሎ። So educate yourself፣ ተምሃር። ፍሪ ኤዱኬሽን እዩ ኦንላይን ኣሕዋት። So education is, it doesn't mean go ናብ ቤት ትምህርቲ ወይ ከዓ ዩኒቨርሲቲ ከይድካ ኮሌጅ ኣቲኻ ኣይኮነን ኤዱኬሽን። Like the computer, the internet ክምህረካ ይኽእሉ፣ the Google, the YouTube። So if we educate ourselves ኩሉ ሻዕ that is makes sense ማለት እዩ። ኦኬ፣ ኤክስኤል እያ ኣብቲ ዝመፅእ ናይ ከም ሳልሳይ ክፋል ገይረ ከምፃእታ ኤክስኤል። So ሕጂ ኣየድልያን እዩ እታ ኤክስኤል ማለት እዩ። So ዋል ንዊሕ ደገረታ። I'm so happy እቲ ሒዘ ዝፀናሕኩ ከም ካልኣይ ክፋል ዳርጋ ወዲኤ ኣለኹ። ነዊሕ ኣሕዋት እዚ I know ነውሓኩም ምህላው ፈልጥ፣ ግን like ክትቆራርፆ ዘይትኽእል ከምዚ ኣይድያታት ክሳብ ዝኾነ እዩ። ካልእ ዝበሃል የብለይን። So ገለ ሕቶታት ተሊኩም ወይ ከዓ ገለ ክትብልዎ እንድሕር ኣሎ ኮይኑ ንእሽተይ ከነዕልል። ከምኡ እንተኮይኑ ግን ናይ ሰንበትና ወይ እውን ኣሕዋት ኩሉ ሻዕ እዚ ኣነ ዝብሎ ዘለኹ ማለት ንሓደ ኩርኳሕ ክኾን ይኽእል እዩ፣ ንሓደ ዘይሰማምዓ ክኾን ይኽእል እዩ፣ ንሓደ ከዓ ክመሃረሉ ይኽእል እዩ። ኪኖ ግን ርእይቶ ተሊኩም፣ ሕቶ ተሊኩም ኣብቲ ዩቱብ ድዩ ኣብቲ ካልእ ካልእ ድዩ ዋላ ኣብቲ ናተይ ፌስቡክ ድዩ እንድሕር ፅሒፍኩምለይ that's the best ever። So ርኢ ኣለኹ ካብ ብፌስቡክን ብዩቱብን ሰባት። So I think so that is all. If there is any question፣ ዝኾነ ሕቶታት ተልዩ ክንምልስ፣ ከምኡ እንተኮይኑ ሰንበት እዩ፣ ናብ ሰንበትና ክንከይድ ማለት እዩ። ያ ፀገም ኣለን ምዚ ዝተኣሰር ክሳብ ዝኾነ ማለት እዩ። ኣብ ኤክሰል፣ እታ ኤክሰል ሕፅር ኢላ ላይፍ እውን ኣይክትከውን እያ፣ ሕፅር ዝበለት ኤክሰል እያ ክትከውን። እዚኣ ንውሕ ኢላ መስለኒ፣ ኣንውሕ እያ ሓቀይ ኣይሓሰብኳን ሰዓትን ገለን በፂሐ ማለት እዩ። ኤክስተንድድ ገይረ እያ መስለኒ። ይቕረታ ነቶም ድሒርኩም ትርእይዋ ማለት እዩ። Any ሕቶ ዋላ can we say bye? Somebody say bye. ባይ በል እንድሕር ኢልኩምኒ ባይ ክንብል ሕጂ። Any question? All right, so end broadcast። ምሳኹም ዝፀናሕኩም ትልብ ደስ በለይ፣ የቐንየለይ። Absolutely great lecture. Know how much you paid. Okay, how much you keep. Okay, thanks, member. Okay, sorry, ዕቕቢታ። Okay, absolutely great lecture. No, how much you paid. Okay, how much you keep. Yep, thank you, I like it. ሓቃ ክንደይ ክትከፍል ኣለካ፣ ክንደይ ኪፕ ክትገብር ኣለካ። እታ ርእሲ ንሳ እያ። ክንደይ፣ ያ፣ ክንደይ ኪፕ ትገብር፣ ክንደይ ትኸፍል፣ ንሳ እያ እታ most important። Oh yeah, ተስፍየ, how do you know are you going to be live? ተስፍየ, I know ኢንጂነር ተስፋይ ዘኪረካ ኣለኹ። እንታይ እየ ክገብሮ? እታ ዩቱብ ኣይረኣኻያን ኣለኻ መስለኒ። እታ ዩቱብ ሓበሻ ኤዱኬሽን እያ ኢንጂነር፣ ረኣያ እሞ ኣብኣ። I don't think so ነታ ኤክሰል ኢለ ላይፍ ኣይክወፅእን እየ። ፅባሕ ክገብራ እየ፣ ቪድዮ ክገብራ እየ ናይ ምሸት ናይ ገለ ሕፅር ዝበለት እያ። እቲ ናምበርስ እየ ከእቱ፣ እቲ just ክንደይ ኣታዊ ኣለካ፣ ናብ ገዛ ክንደይ ይወፅእ፣ ናብ ገለ ክንደይ ይወፅእ፣ ገለ መለ ጥራሕ እያ። ካልእ ላይፍ፣ yes, mostly weekends ላይፍ እንዳወፀኹ ኣብቲ ዩቱብ እየ ክሰዶ ወፅአ፣ እንተዘይወፅአ ከዓ ብዩቱብ ገይረ ክሰዶ እየ ማለት እዩ። So thank so much ኢንጂነር። So guys ኩልኹም thank you, thank you, thank you, thank you። ከምቲ ልሙድ ምሳኹም ፀናሕኩ። ክንደይ ግዜ ንብል ኣለና? What ሓበሻ ኤዱኬሽን, let's grow this channel። በዓል ኢንጂነር ኣብ ዝሪአኩም ኣለኹ፣ you gonna teach some days, so let's grow this channel። ገለ እንዳተምሃርና ገለ እንዳተለዋወጥና ክንከይድና። ብሩኽ መዓልቲ፣ ሰሰናይ ንዓኹም ይኹን። Thank you, thank you ምን thank ኩልኹም ተስፊ መርሓባ።